እሺ፣ እሺ፣ እግዚኣብሔር ይመስገን። ሕራይ ኣምላኽ ይመስገን። እግዚኣብሔር ብህይወት ከምዚ ኢልና ክንራኸብ፣ ንገሌኹም እፈልጠኩም፣ ንገሌኹም እውን ኣይፈልጠኩምን። ብፍላይ ከኣ ኣብ ዘለዉ ከም በዓል ፓስተር ጀርጆ፣ እግዚኣብሔር ይመስገን። ፓስተር ጀርጆ ምናልባት ክሪኦ ከለኹ ሕጂ፣ እግዚኣብሔር ይመስገን፣ ናይ ብሓቂ ደስ ኢልኒ። ከምዚኦም ዝኣመሰሉ ኣቦታት እግዚኣብሔር ስለዝሃበና ንኣምላኽ ነመስግኖ። እስኪ ንኣምላኽ ክብሪ ሃብዎ ስሊኡ። እግዚኣብሔር ይመስገን፣ እግዚኣብሔር ይመስገን፣ እግዚኣብሔር ይመስገን። ምናልባት እንታይ ኢኻ ትዝክር? ኩላህና ከምዚ ካብ ወላ ሓደ ዘይበቆልና፣ ከምኡ ይኮንና። ቅድሜና ኣቦታት ኣሕዋት ስለ ዝሓለፉ፣ ስለ ዝመሃሩና፣ ስለ ዘዕበዩና ኢና ኣብዚ ደው ኢልና። ስለዚ ናይ ብሓቂ ንኣምላኽ ነመስግኖ። ናይ ብሓቂ እንደገና ከመስግኖ ዝፈቱ ንፓስተር፣ እንደገና ንኩሎም መራሕቲ ናይቲ ማሕበር እውን ከምዚ ዕድል ስለ ዝሃቡኒ ንኣምላኽ ኣመስግኖ። ንኩልኻትኩም ከኣ እግዚኣብሔር ይመስገን ሰላም እብለኩም፣ ብክርስቶስ የሱስ ሰላም እብለኩም። ሰላምታይ ተቐበሉ። ጎይታ ይባረኽ። እግዚኣብሔር ይመስገን። ምናልባት ኣይትፈልጡን እንትኾኑ ገሌኻትኩም፣ ገሌኻትኩም ከኣ ምናልባት ንፋለጥ ንኸውን። ኣብ ዓዲ እንግሊዝ ኣብ በርሚንግሃም ትበሃል ከተማ እየ ዝቕመጥ። ኣብኣ ኣላትና ሕብረት ማሕበር ኣምላኽ ኣብኡ እየ ዘገልግል ምስቶም ኣሕዋት። ካብኣቶም እውን ሰላምትኦም ተቐበሉ። እግዚኣብሔር ይመስገን። ካብኣቶም እየ መፅየ። ክብሪ ንኣምላኽ ይኹን። እና የሱስ ጎይታ እዩ። ሎማዓንቲ ስድራ ቤት ክርኢ ናብዚ ዓዲ መፅየ እና ብዙሕ እውን ስለ ዘገልግል ኣብቲ ዘለኽዎ ማሕበር ኣብ ደገ ወፅየ ብዙሕ ኣይገልግልን እየ፣ ግን ጋሻ ኮይነ መፅየ። ኣብዚ ከዓ ስቕ ኢለ ክምለስ እውን ኣይደለኹን ነይረ። ኣምላኽ ይመስገን፣ ኣምላኽ ከዓ ደገ ከፊትዎ ሓንቲ ሰሙን ገለስ እምበር ብዙሕ ሰሙንታት ክምህር ወይ ክሰብኽ ኣይኮንኩን መፅየ። ምስ ስድራ ግዜ ከሕልፍ ከዕርፍ እየ መፅየ ማለት እዩ። ስለዚ ፅቡቕ ናይ ዕረፍቲ ግዜ ነይርኒ። ፅባሕ ረቡዕ ክምለስ እየ። ክሳብ ሽዕኡ ኣለኹ ምሳኻትኩም ማለት እዩ። እግዚኣብሔር ይመስገን። ስለዚ ሎማዓንቲ ዘካፍለኩም ቃል ምናልባት ብዙሕ ጥቕሲ እየ ዝዛረብ። ስለዚ ኮንሰንትሬሽንኩም ምናልባት ክወስደኩም ይኽእል። ኣብ ልበይ ብዙሕ እንታይ ኢለ ከም ዝሰብኽ ክጽሊ ክሓስብ የቐኒ ኣብ ውሽጠይ ብዙሕ፣ ግን መሰረታዊ ዝኾነ ዝመስል ግን ንኩላህና ንህይወት፣ ንምሉእ ህይወትና ንዓይ ብፍላይ እዚ ነገር እዚ ምስ ረኸብክዎ እየ ህይወተይ ተተኺለ። ንዓኻትኩም ከኣ ከም ዝጠቕመኩም ርግጸኛ እየ። ስለዚ ሎማዓንቲ እንመሃሮ ትምህርቲ ኣርእስቱ፣ ምናልባት ኣርእስቱ ክነግረኩም እሞ ሽዑ ክጎዮ ከለኹ ጥቕሲ ከንብብ ከለኹ ምናልባት ገዛ ከድኩም ክትሰምዕዎ እንደገና ከድልየኩም ይኽእል ይኸውን፣ ግን ብዙሕ ጉያ ጉያ ክብለኩም እየ ማለት እዩ። ስለዚ እታ ሎማዓንቲ እንመሃራ ወይ ከዓ ዘቕርበልኩም መልእኽቲ ንምኽሪ ኣምላኽ ምንባር ዝብል እዩ፣ ወይ ከዓ ምንባር ንምኽሪ ኣምላኽ። ሕጂ እንታይ ማለት ምዃኑ ክዝርዝሮ እየ፣ ግን እንተ ደኣ ዘይደኸምኩም ካብ ዘለኹም ሓፍ ኢልኩም ስለ ቃል ኣምላኽ ሓፂር ጸሎት ተንጽሊ ደስ ይብለኒ ማለት እዩ። እስኪ ኣብ መንፈስ ጸሎት ከለኹም ካብ መጽሓፍ ቅዱስ ካብ ኤፌሶን 1:10 ከነብብ እየ እሞ፣ ኣብኡ እቲ ክፍሊ እንታይ እዩ ዝብል? ከምቲ ብእኡ ዝመደቦ ስምረቱ፣ ነቲ ምስጢር ፍቓዱ እናፍለጠና፣ ነቲ ናይ ምልኣት ዘመናት መጋቢነቱ ኣብ ሰማይ ዘሎን ኣብ ምድሪ ዘሎን ኣብ ክርስቶስ ምእንቲ ክጥቕለልሲ፣ ብኹሉ ጥበብን ብኹሉ ኣእምሮን ነዚ ጸግኡ ኣባና ወሓዞ ይብል። እንደገና ኣብ ኤፌሶን 3:10-11፣ ኣምላኽ እታ ብዙሕ ዝዓይነታ ጥበብ ሕጂ በታ ማሕበር ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም፣ ከምቲ ብክርስቶስ የሱስ ጎይታና ዝገበሮ ናይ ዘለኣለም ምኽሩ። ስለዚ ኸኣ ኣምላኽ እቲ ምኽሩ ዘይልወጥ ነቶም ወረስቲ ተስፋ ኣዝዮም ከርእዮም ምስ ደለየ ብማሕላ ኣብ መንጎ ኣተወ እብለና። እስኪ ሓቢርና ክንጽሊ ኢና እሞ ሽዑ መንፈስ ኣምላኽ እስከ እግዚኣብሔር ቃሉን መንፈስ ቃሉን ኣብ ማእኸልና ከፍስስ፣ ቃሉ ምስኡ እዩ ዘሎ። ቃሉ ጥራይ ዘይኮነ መንፈስ ቃሉ ኣብ ማእኸልና ከፍስስ እሞ እግዚኣብሔር ክረድኣና እስከ ሓቢርና ክንጽሊ ኢና። መንፈስ ቅዱስ ተዘይረዲእና ብስጋን ደምን ሓንቲ ነገር ንጣብ መንፈሳዊ ነገር ዕዮ ክንዓይ ንኽእል ኢና። ስለዚ ንመንፈስ ቅዱስ ርእስና ኣሕሊፍና ክንህቦ ኢና። እዚ ጉባኤ ዋና በዓል ቤት፣ ገዛኢ፣ ኣዛዚ፣ ርእሲ፣ መራሒ መንፈስ ቅዱስ እዩ። ስለዚ እስኪ ኣእዳውና ምስ ናይ ልብና ኣልዒልና እስከ ወመንፈስ ቅዱስ ርድኣኒ እስከ ንበሎ። ወመንፈስ ቅዱስ ርድኣና። ቃልካን መንፈስ ቃልካን ኣፍሰልና። ብጀካ መንፈስ ቅዱስ ሓንቲ ክንገብር ኣይንኽእል ኢና። ሓንቲ፣ ሓንቲ። ብዘይ መንፈስ ቅዱስ ሓንቲ መንፈሳዊ ነገር ዕዮ ክዕየ ኣይከኣልን እዩ። ስለዚ ጎይታ፣ ስለዚ ንግሆ እዚ ነመስግነካ ኣለና። ወመንፈስ ቅዱስ ሕጂ እውን ኣባኻ ንምሕፀን ኣለና። ቃልካን መንፈስ ቃልካን ኣፍስሰልና። ብኢየሱስ ክርስቶስ ስም ኣቦ፣ ህላውነትካ ንስኻ ኢኻ። ናይዚ ጉባኤ ጎይታ፣ ናይዚ ጉባኤ ገዛኢ፣ ናይዚ ጉባኤ ሓቀኛ መራሒ፣ ሓቀኛ መምህር፣ ኦሪጂናል መምህር፣ ኦሪጂናል ሰባኺ ንስኻ ኢኻ። ብጎይታ ብኢየሱስ ክርስቶስ ስም እዚ ጉባኤ እዚ ተረከቦ። መንፈስካ ብኢየሱስ ክርስቶስ ስም ነዚ ቦታ እዚ የጥለቕልቆ። እግዚኣብሔር ንስኻ ብሓቂ ወገን ቃልካ ምዃንካ፣ ንስኻ ኣብ ማእከልና ከም ዘለኻ፣ እግዚኣብሔር ንቃልካ ስዒብካ፣ እቲ ቃል ኣብ ዝስበኸሉ ዘበለ ኩሉ፣ ጎይታ ኸዓ ምሳታቶም ነበረ፣ ነቲ ቃሉ ድማ ብዝስዕብ ተኣምራት የጽንዖ ነበረ ጽሑፍ እዩ እሞ፣ ብኢየሱስ ክርስቶስ ስም ኣቦ፣ መንፈስካ ኣብ ማእከልና ክገዝእ፣ መንፈስካ ኣብ ማእከልና ክገዝእ፣ ጸልማት ዘበለ ከድቅቖ፣ ሕማም ዘበለ ክፍውሶ፣ ጭንቀት ዘበለ ክወስዶ፣ ሕማም ዘበለ ከልዕሎ፣ ብናዝሬታዊ ብኢየሱስ ስም ንጽሊ ኣሎና። ወመንፈስ ቅዱስ ሕጂ እውን ኣባኻ ንምሕፀን ኣለና። ንስኻ ኢኻ መምህርና፣ ንስኻ ኢኻ ጓሳና፣ ንስኻ ኢኻ ትምክሕትና፣ ንስኻ ኢኻ ምርኩስና፣ ንስኻ ኢኻ ፍልጠትና፣ ንስኻ ኢኻ ትምህርትና፣ ንስኻ ኢኻ ምግላጽና፣ ንስኻ ኢኻ ሓይልና፣ ንስኻ ኢኻ ጉልበትና፣ ንስኻ ኢኻ ሃብትና፣ ንስኻ ኢኻ ገንዘብና፣ ንስኻ ኢኻ መልክዕና፣ ንስኻ ኢኻ መጎስና፣ ንስኻ ኢኻ ትምክሕትና፣ ንስኻ ኢኻ ከውሕና፣ ንስኻ ኢኻ በትርና፣ ንስኻ ኢኻ ስልጣንና፣ ንስኻ ኢኻ ትምክሕትና። ኣባኻ ንውከል ኣለና፣ ኣባኻ ንጽጋዕ ኣለና። ብኢየሱስ ስም ናባኻ ንውከል ኣለና። መንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ መንፈስ ቅዱስ፣ ናይ እግዚኣብሔር መንፈስ፣ ምዉት ዘበለ ኩሉ፣ ዝደረቐ ኣዕጽምቲ ኩሉ ብኢየሱስ ስም ህያው ይኹን፣ ህያው ይኹን። መንፈሳዊ ነገር ዝሞተ ኩሉ፣ ተስፋ ዝቆረጸ ኩሉ፣ ሕማምን ድናሰን ኩሉ፣ ውግእ ዘበለ ኩሉ፣ ኣርዑት ዘበለ ኩሉ፣ ካብቲ ስብሒ ዝተላዕለ ብኢየሱስ ክርስቶስ ስም ይሰበር፣ ብናዝሬታዊ ብኢየሱስ ስም ይሰበር። ወመንፈስ ቅዱስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ እስኪ እጅኹም ጸውዕዎ እስከ መንፈስ ቅዱስ፣ መንፈስ ቅዱስ ጸውዕዎ እስከ፣ እሙን እዩ ንሱ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ቅዱስ መንፈስ፣ ቅዱስ መንፈስ፣ ነድንቐካ ኣለና፣ ነምልኸካ ኣለና፣ ህላውነትካ ኣክኖውለጅ ንገብሮ ኣለና፣ ንስልጣንካ ንእዘዝ ኣለና፣ ንዕቤትካ ኣክኖውለጅ ንገብሮ ኣለና፣ ንግርማኻ ንፈልጦ ኣለና፣ ንግብርኻ ንፈልጦ ኣለና። ብኢየሱስ ክርስቶስ ስም መንፈስ ቅዱስ፣ ናይ እግዚኣብሔር መንፈስ፣ ተስፋ ዝቆረጸ፣ ልቢ ዝተሰብረ፣ ዝሓመመ፣ ዝተጨነቐ፣ ኣርዑት ዝሓዞ፣ ጸልማት ዝሓዞ፣ ሰንሰለት ዝሓዞ ብኢየሱስ ስም ይውደቕ፣ ብኢየሱስ ስም ይውደቕ፣ ብኢየሱስ ስም ይውደቕ፣ ብናዝሬታዊ ብኢየሱስ ክርስቶስ ስም ይውደቕ። ናይ እግዚኣብሔር መንፈስ፣ ቅዱስ መንፈስ፣ ሃሌሉያ። ተመስገን መንፈስ ቅዱስ። ጎይታ ተመስገን። ስለ ህላውነትካ ተመስገን። ስለ ቅድስናኻ ተመስገን። ስለ ክብርኻ ተመስገን። ስለ ግርማኻ ተመስገን። ኣብ ህላውነትካ፣ ኣብ ግርማኻ፣ ኣብ ሓይልኻ፣ ኣብ ስልጣንካ ንምርኮስ ኣለና። ብዘይ ብኣኻ ገለ ከም ዘይብልና ንእምን ኣለና። ብዛዕባ ርእስና፣ ብዛዕባ ድኻምና ንፈልጦ። በይንኻ ብርቱዕ፣ በይንኻ ስልጡን፣ በይንኻ ግሩም፣ በይንኻ ሓያል፣ በይንኻ ፍሉይ። ነኽብረካ ኣለና፣ ልዕል ነብለካ ኣለና፣ ነገርመካ ኣለና፣ እልል ንብለልካ ኣለና፣ ንዝምረልካ ኣለና፣ ነጣቕዓልካ ኣለና። ክብሪ ዝግባኣካ በይንኻ፣ ስልጣን ዝግባኣካ በይንኻ፣ መጎስ ዝግባኣካ በይንኻ፣ ስግደት ዝግባኣካ በይንኻ። ኩሉ ብዛዕባኻ፣ ኩሉ ብዛዕባኻ። ተመስገን፣ ስለ ህላውነትካ ተመስገን። በቲ ፍቁር ወድኻ ብስም የሱስ፣ ኣሜን፣ ኣሜን። ተባረኹ። የሱስ ጎይታ እዩ። እሺ፣ እግዚኣብሔር ይመስገን። ክብሪ ንኣምላኽ ይኹን። ከም ዝበልኩኹም ዓንተወይ ምናልባት ብናተይ ቃላት ገይረ ገሊኡ ፓራፍሬዝ ክገብሮ ክፍትን እየ እሞ፣ እንታይ ማለት እየ? ስለምንታይ ድሒንና? እስከ ንልብኹም እዚ ሕቶ እዚ ክትሓትዎ ክሓተኩም እየ። ስለምንታይ ኢኹም ድሒንኩም? ድሒንኩም ተመዝጊብኩም ሽዑ ኣባላት ናይ ማሕበር ኮይንኩም ጽቡቕ እዩ ዝኹሉ። ኣባል ኣይትውዳእ ወይሲ ኣምላኽሲ ብዕላማ እዩ ጸዊዑና። ኣምላኽ ምኽሪ ኣለዎ ዶ? ምኽሪ ኣለዎ ክብል ከለኹ ፕላን ኣለዎ ዶ? መደብ ኣለዎ ዶ? ናይ እግዚኣብሔር መደብ እንታይ እዩ? ስለዚ መደብ ኣምላኽ ምፍላጥና ኣነባብራና፣ ኣከያይዳና፣ ህይወትና፣ ኩሉ እንትናና ይልውጦ እዩ ማለት እዩ። ኣገልግሎትና፣ ናብራና ይልውጦ። ስለዚ እታ መጀመርያ ከርእየኩም ዝደሊ እታ ዘንበብክዋ ክፍሊ ዓንተ ወይ ኤፌሶን 1:10፣ ኣብ ሰማይ ዘሎን ኣብ ምድሪ ዘሎን ኩሉ ኣብ ክርስቶስ ምእንቲ ክጥቕለልሲ እያ ትብል። ሕጂ ኣብ ልቢ ኣምላኽ እንታይ ከም ዘሎ ክርእየኩም እየ። ልቢ እግዚኣብሔር ኣቦ ኣብቲ ጋድሄድ ሓደ እዩ ዘሎ። ሰንተር ናይ ኩሉ ኮስሞስ፣ ሰንተር ማእከላይ ኩሉ ነገር ስሙ የሱስ ይበሃል። ኩሉ ነገር ብዛዕባ የሱስ እዩ። ኩሉ ነገር ብዛዕባ የሱስ እዩ። ወላ ሓደ ነገር ብዛዕባ ሰብ፣ ብዛዕባ መላእኽቲ፣ ብዛዕባ ቅዱሳን፣ ብዛዕባ ዓበይቲ፣ ብዛዕባ ሰበ ስልጣን፣ ብዛዕባ ወላ ሓደ ኣብ ልቢ ኣምላኽ ዘሎ ክርስቶስ የሱስ ጥራይ ይበሃል። ሰንተር ናይዚ ኩሉ ኮር ብዘሎስ መለኮት ሒዝዎ ዘሎ፣ ጸይርዎ ዘሎ ብቓሉ የሱስ ይበሃል። እምበኣር እቲ ማእከላይ ናይ ኮስሞስ ኩሉ፣ ኩሉ ነገር ስልጣን ኣብ ትሕቲ የሱስ ክርስቶስ ክግዛእ ምእንቲ ናይ እግዚኣብሔር ሓሳብ እዚኣ እያ ማለት እዩ። ሕጂ ዝደሓናሉ ምኽንያት ንምንታይ ኢና ድሒንና እንተ ደኣ ኢልና፣ ዝደሓናሉ ምኽንያት ነዚ ነገር እዚ ኣስፈጸምቲ ወይ ከዓ ኤግዜኪቲቭስ ንክንከውን እዩ ማለት እዩ። ድሒንና ኣመንቲ ተባሂልና ኣማኒኤ፣ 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 ይሰብኸ፣ ይዝምሬ ገለ ዘይኮነሲ ኪንኡ መንፈሳዊ ዝኾነ ዲፕ ዝኾነ ዓሚቕ ዝኾነ ናይ እግዚኣብሔር ሓሳብ ኣሎ ንነፍሲ ወከፍና። ነዚ ሓሳብ እዚ ሎማዓንቲ ከካፍለኩም ክፍትን። ስለዚ ኣምላኽ በታ ማሕበሩ ገይሩ ነቶም ኣብ ሰማያት ዘለዉ ሽመታትን ስልጣናትን ምእንቲ ከፍልጦም ይብለና መጽሓፍ ቅዱስ። ከምቲ ብክርስቶስ ጎይታና ዝገበሮ ናይ ዘለኣለም ምኽሩ፣ እግዚኣብሔር ብየሱስ ክርስቶስ ዝገበሮ ናይ እግዚኣብሔር ምኽሪ ኣብ ምድሪ ኣሎ። የሱስ እንታይ እዩ ገይሩ ኢልና ዳሕራይ ክንርኢ ኢና። የሱስ እንታይ እዩ ገይሩ፣ ናህና መደብ ከዓ እንታይ እዩ? ክንነብር ከለና ኣነባብራና፣ ህይወትና። ስለዚ ከምቲ ዝበልኩም ዓንተ ወይ ክጎይ ከለኹ ገሊኡ እውን ተስፋ ገብር ንኩሉ ክርዳእኩም። ነገር ግን ክንፍጠር ከለና ኣምላኽ ብመደብ እዩ ፈጢርና። በጋጣሚ ዝመጸ ሰብ የብልና። ምናልባት ገሌና ኣምላኽ ዝረስዓና ዘይፈልጠና፣ እምበር ዶ ፈልጠኒ እግዚኣብሔር፣ እምበር ዶ ፈልጠኒ እዩ። ስለዚ ናብ ነቢያት ንድውል፣ ሽዑ ሽምኩም ክጽውዑ ሽመይ ጸዊዕኒ፣ ድሓር ድሕሪ ሰሙን ከዓ ትድውሉ እንደገና ሽመይ ጸዊዕኒ። ኦልሬዲ እግዚኣብሔር ሲ ይፈልጠኩም ጥራይ ኣይኮነን፣ ይፈልጠና ጥራይ ከይመስለኩም። ኣብቲ መደቡ ሲ፣ ኣብቲ ናይ እግዚኣብሔር መደብ ሲ ኣምላኽ ሲ ዕዮን መደብን ሓሳብን ናይ ዘለኣለም ምኽርን ንነፍሲ ወከፍና ኣለዎ። ኣምላኽ ይፈልጠኪ እዩ። ኣምላኽ ይፈልጠካ እዩ። ብስምካ ይፈልጠካ። ብስምካ ይፈልጠካ። ማንነትካ ይፈልጠካ። ኣባኺ ኣባኻ ድማ ዘለኣለማዊ ዝኾነ መደብ ኣለዎ። እቲ መደብ ተዘይፈለጥካዮ ግን እንታይ ከም ትገብር ኣይትፈልጥን። ብሃውሪ ኢኻ ትኣቱ ትወፅእ። ከተገልግል ትኽእል ኢኻ። ስለምንታይ ተገልግል ኣለኻ ኣይትፈልጦን ኢኻ። ብሃውሪ ትኣቱን ትወፅእ። ንምንታይ ምዃኑ ብዛዕባ እዚ ብዛዕባ እንታይ ሓንሳብ ሓንሳብ እንታይ ዝገብር ዘለኹ ዓላማኻ ሕንጻጽካ ተዘይፈለጥካዮ ኣብቲ ሕንጹጽ ዓላማ ክትጎይ ከለኻ እንታይ ትገብር ከም ዘለኻ ክትፈልጥ የድልየካ። እምበኣር ኣምላኽ ቅድሚ ምፍጣሩ ንዓና መደብ ነይርዎ። ኣምላኽ ስቕ ኢሉ ኣይኮነን ፈጢርዎ ንሰብ። ኣምላኽ ብመደብ እዩ ፈጢርዎ ማለት እዩ። ኣምላኽ ብመደብ ስለ ዝፈጠሮ ኣምላኽ ቅድሚ ንሰብ ምፍጣሩ ኣብ መጽሓፍ ቅዱስና ገለ ሓሳብ ይዛረብ እዩ ማለት እዩ። ኣምላኽ ቅድሚ ሰብ ምፍጣሩ መጽሓፍ ቅዱስ ክጅምር ከሎ እግዚኣብሔር ብመጀመርታ ሰማይን ምድርን ፈጠረ ይብለና። ክጅምር ከሎ ሕጂ ሕቶ ይሓትትኒ፣ መጽሓፍ ቅዱስ ኣምላኽ ኣሎ ዶ ገለ ይብል እዩ። ኦብቪየስ እዩ ማለት እዩ። ኣምላኽ ኣሎ፣ ህያው እዩ። ህያው ስለ ዝኾነ ድማ ከም ፍሉጥ እግዚኣብሔር ብመጀመርያ ሰማይን ምድርን ፈጠረ ኢሉ ይጅምር። ከምኡ ምስ በለ ብድሕሪኡ ግን እንታይ ይብል መስለኩም? ምድሪ ድማ በረኻን ጥራያን ነበረት፣ ጸልማት ከኣ ኣብ ልዕሊ ማዕሙቕ ነበረ፣ መንፈስ ኣምላኽ ድማ ኣብ ልዕሊ ማያት ይዝንቢ ነበረ ይብለና። ሕጂ ኣምላኽ መጀመርያ ዝፈጠሮ ሰማይን ምድርን ይፈጢሩ እግዚኣብሔር። ምስ ፈጠረ ቅድሚ ሰማይን ምድርን ፈጢሩ ምስ ወደአ ሓደ ናይ እግዚኣብሔር ባህሪ እንፈልጦ ኣነ ንስኻትኩምን ኣምላኽ ብባህሪኡ ፍጹም፣ ተግባራቱ ፍጹም፣ ዕይኡ ዘገርም እዩ ማለት እዩ። ዘገርም ዕዮ እዩ። ሰማይን ምድርን ምስ ፈጠረ ኣብዚ ምዕራፍ 2 ምናልባት ኩሉ ክዝርዝሮ ግዜ ስለ ዘይብለይ ከም ዝበልኩም ክጎይ ስለ ዝኾንኩ ግን ገለ ብርሃን ግን ክበኩም ክፍትን እየ። እታ ብርሃን እንታይ እያ? ኣብዚኣ ሲ መጽሓፍ ቅዱስ በረኻን ጥራያን ዝብል ነገር የቐምጥ እሞ ጸልማት ከኣ ዝብል የቐምጥ። ሕጂ ጸልማት ዝብል ቃል ኣብ መጽሓፍ ቅዱስና ኣብ ኩሉ ረኣይዎ ኢኹም። መጽሓፍ ቅዱስ ብመጽሓፍ ቅዱስ ስለ ዝትርጎም ኣብቲ ናይ ዕብራይስጢ ቃል ቶሁ ወቦሁ ዝብል ቃል እዩ ዝጥቀም። እንታይ ማለት ይመስለኩም? በረኻን ጥራያን ነበረት ዘይኮነ፣ በረኻን ጥራያን ኮነት ዝብል ዓይነት እዩ። ሕጂ በረኻን ጥራያን ኮነት እዩ ዝብል። ምናልባት መጽሓፍ ቅዱስ ኣብ ኤርምያስ 4:23 ንምድሪ ጠመትክዋ፣ እንሆ ጽምዋን ባዶን ነበረት ይብለና። ንሰማያት ጠመትኩሞ ብርሃን ኣይነበሮን ይብለና። ሕጂ እግዚኣብሔር ኣብዚ ክፍሊ እዚ እንድሕር ርኢኹም ኣብ ኤርምያስ ኣብ ቅድሚኡ እግዚኣብሔር ብዛዕባ ደቂ እስራኤል ብዛዕባ ዓመፆም ይዛረብ እሞ እቲ ዓመፃ ዘምፅኦ ድማ ምድሪ ጽምዋን ባዶን ነበረት፣ ጸልማት ከዓ ብርሃን ከዓ ኣይነበረን ይብለና። ሕጂ ብርሃን ዘይነብረሉ ወይ ከዓ ጽምዋን ባዶን ዝኾነሉ ምኽንያት ኣለዎ ማለት እዩ። ምናልባት ምዕራፍ 1 እንተ ደኣ ዘፍጥረት ርኢናዮ ኣብ ቁፅሪ 26 እግዚኣብሔር ከም መልክዕና ብምስልና ሰብ ንግበር ይብል። ኣብ ምዕራፍ 2 እግዚኣብሔር ፈጢርዎ ወይ ከዓ እግዚኣብሔር ሰብ ገይሩ ምስ ፈጠሮ እስትንፋስ ህይወት ኡፍ ኢልሉ። ምዕራፍ 3 ክጅምር ከሎ ግን ንሄዋን ሓደ ተመን ክዛረባ ከሎ ንርኢ። እዚ ተመን እዚ ይዛረባ እሞ ክዛረባ ከሎ ኣምላኽ ሲ ብሓቂ ካብዚ ኩሉ ኦም ፍረ ኣይትብልዑ ኢልኩም ኢሉ ብሕቶ ክሓታ ከሎ ንሪኦ ማለት እዩ። ሕጂ ኣብዚ ክፍሊ እዚ ንሪኦ እንታይ እዩ? እዚ ተመን እዚ ኩላህና መን እዩ እዚ ተመን እዚ? ሰይጣን። ካበይ መፂኡ? ካበይ መፂኡ? ካበይ መፂኡ እንተ ኢልና እዚ ሰይጣን እዚ ኣብ ገለ እዋን ሰብ ቅድሚ ምፍጣሩ ወዲቑ ኣሎ ማለት እዩ። ሰብ ናብ ዓለም ቅድሚ ምውፅኡ እግዚኣብሔር ሰይጣን ወዲቑ ኣሎ ማለት እዩ። መፅሓፍ ቅዱስ እንታይ ይብለና መስለኩም ብዛዕባ ሰይጣን? ቅድሚ ናይ ሰይጣን ምዝራበይ ወዲቑ ኣሎ፣ ቅድሚኡ ግን እታ ጸልማት ትብል ክርእየኩም። ምክንያቱ ጸልማት ዝብል ቃል እታ ናይ ዕብራይስጥ ቃል ኣብታ ከም ዘላታ ናይ ዕብራይስጥ ቃል ሃሶክ ወይ ከዓ ሃዴስ ዝብል ኣብ ትግርኛ፣ ኣብ እንግሊዝኛ ሲኦል ኢልና ንትርጉሙ፣ ኣብ ገሊኡ ትግርኛ ሲኦል ዝብል ወይ ከዓ ኣብ ላቲንካ ኣቢሶ ዝብል ቃል እዩ። ማዕሙቕ ዝብል። ሕጂ ማዕሙቕ ንብል ሓንሳብ ሓንሳብ ክንጽሊ ከለና፣ መናፍስቲ ናበይ ንእዝዞም? ምናልባት መጽሓፍ ቅዱሳዊ ናበይ ንብል ሰሚዕኩም ትፈልጡ ዲኹም? ማዕሙቕ ሰሚዕኩም ዘለኹም? ማዕሙቕ፣ ማዕሙቕ ማለት እንታይ ማለት እዩ? ኣቢሶ ዝብል ቃል እዚ ዲፕ ናይ ጸልማት ሓይልታት ዝገዝእሉ ቦታ እዩ ማለት እዩ። ሕጂ መጽሓፍ ቅዱስ ጸልማት ክብል ከሎ ብዛዕባ ሰይጣን ቅድሚኡ ኣይተጻሕፈልናን። ቅድሚ ሰብ ምፍጣሩ ግን ኣብ ገለ እዋን ሰይጣን ወዲቑ ኣሎ ማለት እዩ። እግዚኣብሔር መጀመርያ ሰማይን ምድርን እዩ ፈጢሩ። መጽሓፍ ቅዱስ ሰማይን ምድርን ፈጠረ እዩ ዝብል። ብድሕሪኡ ግን ጸልማት ከዓ ኣብለና። ጸልማት ከዓ ሄዴስ ዝብል ኮይ ከዓ ሃሶክ ዝብል ናይ ዕብራይስጥ ቃል ሲኦል ኢልና ሓንሳብ ሓንሳብ ኣብ ሓድሽ ኪዳን ንትርጉሞ ወይ ከዓ ኣቢሶ፣ ኣቢስ ዝብል ቃል ሰሚዕኩም ኣለኹም። ኣቢስ ዝብል ቃል ኣብ እንግሊዝኛ ሰሚዕኩም ኣለኹም። እዚ ኣቢስ ዝብል ቃል ማዕሙቕ ናይ ጸልማት ኣሰራርሓ ዝሰርሓሉ ኣጋንንታዊ ስራሕ ዝስልጥነሉ ማለት እዩ። ሕጂ መጽሓፍ ቅዱስ ኣብ መዝሙር 88:12 ተኣምራትካ ዶ ኣብ ጸልማት ይብል፣ ኣብ ሃሶክ ወይ ከዓ ኣብ ሃዴስ። እቲ ተኣምራት ናይ እግዚኣብሔር ኣብ ሃዴስ ኣይከውን ይብል። ኣብ ትግርኛ እንታይ ማለት እዩ? ተኣምራትካ ኣብ ጸልማት ዶ ይኸውን እዩ? ኣይከውን እዩ። ጽድቅኻ እውን ኣብ ምድሪ ምርሳዕ። ሕጂ ሃዴስ ወይ ከዓ ጸልማት ኢልዎ ዘሎ፣ ማዕሙቕ ኢልዎ ዘሎ እንታይ እዩ? ምድሪ ምርሳዕ እዩ። ምድሪ ጥፍኣት እዩ። ሰይጣን ዝገዝኣሉ ማዕሙቕ ኣቢስ እዩ ማለት። ሕጂ እምበር ኣብዚ ክፍሊ እዚ ሓደ ነገር ንርዳእ ማለት እዩ። ዓለም ምስ ተፈጥረ፣ ሰማይ ምድሪ እግዚኣብሔር ፍጹም ገይሩ ምስ ፈጠሮ፣ መላእኽቲ ከዓ ምስ ፈጠሮም፣ ዝገርመኩም ኣብቲ ክፍሊ መጽሓፍ ቅዱስ ዝበና ሓንቲ ቅድሚ ሰማይን ምድርን ዝተፈጥረ ፍጥረት የለን። መጀመርያ ሰማይን ምድርን እዩ ተፈጢሩ። ምክንያት መጀመርያ እግዚኣብሔር ሰማይን ምድርን ፈጠረ ይብለና። ድሓር ግን እዚ ዝበልኩኹም ክፍሊ ምድሪ ድማ ጥራያን በረኻን ነበረ ትብል ኣብ ትግርኛ። ጸልማት ድማ ኣብ ልዕሊ ማዕሙቕ የዝንቢ ነበረ። ጸልማት፣ ጸልማት፣ ዳርክነስ። እምበኣር እዚ ጸልማት እዚ እንታይ እዩ ተራእየልና? ሰይጣን ዝገዝኣሉ ቦታ እዩ። ስለዚ መጽሓፍ ቅዱስ ካብዛ ቋንቋ እዚኣ፣ ካብዛ ክፍሊ እዚኣ ዝህበና ክሉ እንታይ እዩ? እግዚኣብሔር ሰማይን ምድርን ምስ ፈጠረ፣ መላእኽቲ ሓቢሮም ክዝምሩ ከለዉ፣ ናይ እግዚኣብሔር ግርማ ከድንቑ ከለዉ፣ ሰይጣን ከዓ ወይ ከዓ ሉሲፌር ዝስሙ መልኣኽ ድማ ኣብቲ ናይ እግዚኣብሔር ዝፋን ከንሸብሽብ ከሎ፣ ክዝምር ከሎ፣ ሙዚቃ ክጻወት ከሎ፣ ከምልኽ ከሎ፣ ብኸበሮን ብዕንድሩን ገይሩ ንእግዚኣብሔር ክብ ክብሎ ምስ ጸንሐ፣ ኣብ ገለ እዋን ግን ልቡ ተዓብዩ ይብለና መጽሓፍ ቅዱስ። ኣብ ትግርኛ ዝፋነይ ኣብ ልዕሊ ከዋኽብቲ ክገብሮ እየ ዝብል፣ ኣብ ትግርኛ I will እዩ ዝብል። ኩሉ I will፣ ሓሙሽተ I will ኣለዋ። I ዘይንብለሉ ምኽንያት I እንታይ ማለት ይመስለኩም? ብዙሕ ግዜ ሰብ ኣነ ክብል ከሎ የድክመካ ዶ ብዛዕባ ርእሱ ክዛረብ ከሎ? ዋ፣ ኣነ፣ ኣነ ተልና ንምንታይ ኢና መስለኩም? ኣነ ክብል ዝኽእል ሓደ ጥራይ እዩ። የሱስ ጥራይ እዩ። ኣነ መገድን ሓቅን ህይወትን እየ። ኣነ ብርሃን ዓለም እየ። ኣነ እንጌራ ህይወት እየ። ኣነ ክብል ከሎ ዝጸብቐሉ ብቑዕ፣ ብቑዕ፣ ብቑዕ ኣነ ዝስሙ የሱስ ጥራይ እዩ። እስከ ክብሪ ሃብዎ ነቲ በይኑ ኣነ የሱስ። ስለዚ ደየጸብቐልና ዓብዪ ይኹን ንእሽተይ ይኹን ሰባኻ ይኹን ዘማራ ይኹን ገለ ይኹን ኣነ ክብል ከሎ ኣነ ክብል ዝኽእል ብቑዕ ሓደ ጥራይ እዩ። የሱስ ጥራይ እዩ። ስለዚ ሰይጣን ኣነ ምስ በለ ምስ ተዓበየ ኣይ ኣይፋልካን ክድርበ ደኣ ኢሉ ጻሕ ኣቢሉ ደርብይዎ። ሕጂ ናብ ምድሪ ክድርበ ስለ ዝብል ኣብቲ ክፍሊ ሕጂ ምድሪ ድማ ጥራያን በረኻን ሓደ ነገር ተፈጢሩ። ሕጂ ሰይጣን እንታይ ከም ዘለና ኣነባብራና ክቕየር እንድሕር ኮይኑ፣ ህይወትና ክቕየር እንድሕር ኮይኑ፣ እቲ ፐርፐስ፣ እቲ ስእሊ፣ እቲ ማስተር ፕላን ክንፈልጦ ኣለና ማለት እዩ። ኣብዚ ርግጸኛ እየ ብዙሓት ኢንጂነራት ኣለኹም፣ ብዙሓት ኣርኪቴክት ኣለኹም፣ ከይጋገ ግን ርግጸኛ እየ ሓደ ነገር ንፈልጥ። ክስእልዎ ከለኹም ቅድም ኣብ ባይታ እቲ ስእሊ ዘይፈልጥ ሰብ ክሰርሕ ኣይክእልን። ቅድም እንታይ ኢኻ ትርኢ? እቲ ስእሊ ክትሪኦ ኣለካ። በቲ ስእሊ ኢኻ መስለኒ ትምራሕ። ሕጂ ንዓና ንስኻትኩምን እቲ እንሃንጾ ቤታ ናይ እግዚኣብሔር ይኹን ኣገልግሎት፣ ዕዮ፣ ጉያ፣ ናብራ ብምሉኡ እቲ ማስተር ፕላን እንተዘይፈለጥናዮ፣ ብዘይ እቲ ማስተር ፕላን ከነበላሽው ንኽእል ኢና ማለት። ስለዚ ድማ ኢና ነበላሽው ብዙሕ ግዜ ማለት እዩ። እምበኣር መጽሓፍ ቅዱስ ብዙሕ ጥቕሲ ከንብበልኩም ይኽእል። ናብታ ግብ ዝበለን ጸልማትን ጸላሎትን ሞትን ዘለዋ ስርዓት ዘይብላ ሃገር ይብላ ነዚኣ። ናብታ ግብ ዝበለ ጸልማትን ጸላሎት ሞትን ዘለዋን ስርዓት ዘይብላ ሃገር፣ ኣብኣስ ብርሃን እኳ ከም ጸልማት ለይቲ ዝኾነ፣ ናብታ ኣነ ካብኣ ዘይምለስ ሃገር ከይከድኩ ቁሩብ ምእንቲ ባህ ክብለኒ፣ እስኪ ሕደገኒ ልቐቐኒ ኢሉ ኢዮብ 10:20 ቁጽሪ 22። እምበኣር መጽሓፍ ቅዱስ ጸልማት ዝብል ናይ ጸልማት ሓይልታት ኣለዉ። እዞም ናይ ጸልማት ሓይልታት መንግስቲ ኣለዎ። መጽሓፍ ቅዱስ መንግስቱ ንሓድሕዳ ኣይትቐውምን። የሱስ ባዕሉ ሲ ሰይጣን ንሰይጣን እንተ ደኣ ኣውፂእዎ ሲ መንግስቱ ደኣ ከመይ? ሰይጣን መንግስቲ ኣለዎ። የሱስ መንግስቲ ኣለዎ ካብ ኣበሎ ሰይጣን መንግስቲ ኣለዎ፣ ኦርጋናይዜሽን ኣለዎ። ብዙሕ ሕጂ ከምቲ ንሕና ዝመስለና ብክርስቶስ ተዘይኮይኑ፣ በቲ ዓበ ኣምላኽ ተዘይኮይኑ፣ በቲ ግርምኡ ተዘይኮይኑ፣ ብመንፈስ ቅዱስ ተዘይኮይኑ፣ ንሕና ብርእስና ንሰይጣን ክንገብሮ ንኽእል ወላ ሓደ የለን። ብክርስቶስ ጥራይ ኢና ንኽእሎ። በቲ ዝሰዓሮ ኣብ መስቀል ሓንሳብ ንሓዋሩን ርእሱ ዝጨፍለቆ ወዲ ኣምላኽ ብየሱስ ክርስቶስ ተዘይኮይኑ፣ ንሕና ሓንቲ ክንገብሮ ይንኽእል ኢና። እምበኣር ሰይጣን መንግስቲ ኣለዎ። እግዚኣብሔር ከዓ መንግስቲ ኣላቶ። ሕጂ ሰይጣን ኩሉ መዓልቲ እግዚኣብሔር ዘዝገበሮ ክቐድሕ ትንፋሱ መሊቑ እዩ። እግዚኣብሔር ይግናሓዮ። እግዚኣብሔር ዘዝገበሮ እዩ፣ ናይ እግዚኣብሔር ነገር እዩ ዝቐድሕ። ስለዚ ዝገርመኩም፣ ወላ ኣብቲ ናይ ሰይጣን መንግስቲ ልክዕ ናይቲ ናይ እግዚኣብሔር መንግስቲ ቀዲሑ እዩ፣ ከም ዘለዎ እዩ ቀዲሕዎ ማለት እዩ። እቲ ኣብ ሰማያት ዝረኣዮ ኣብ ምድሪ ንሱ እውን ኣብቲ ማዕሙቕ ንዕኡ ከተግብሮ እዩ ፈቲኑ፣ ንዕኡ ግዜ የብለይን። ነገር ግን እዚ ጸልማት ዝብል መጽሓፍ ቅዱስ ኩላና እውን ክንፈልጦ፣ ጸልማት ዝብል ድሕር ርኢኹም፣ ጸልማት ጸሊም ገለ መለ ተሪኢኹም ናይ ኣምላኽ ኣይኮነን። መጽሓፍ ቅዱስ ጸሊም ክብል ከሎ ብዛዕባ ሰብ ኣይኮንኩን፣ ብዛዕባ ሕብሪ ኣይኮንኩን። ኣብ ቤት መቕደስ ከሎ ኩሉ መዓልቲ ምሳኻትኩም ነይረ፣ ኣእዳውኩም እኳ ወስ ኣየበልኩምለይን። እዚኣ ግና ግዜኹም ስልጣን ጸልማት እያ ኢልዎም። ስልጣን ጸልማትን እያ። እዚኣ ግና ግዜኹም ስልጣን ጸልማት ዝበሃል ኣሎ ማለት እዩ። ንሱ ካብ ስልጣን ጸልማት ዘውፅኣና ናብታ መንግስቲ ፍቕሪ ስልጣን ጸልማት ዝብል ኣሎ መጽሓፍ ቅዱስ። ለይቲ ሓሊፉ መዓልቲ እውን ቀሪባ እያ እሞ ግብሪ ጸልማት ካባና ደርቢና ኣጽዋር ብርሃን ንልበስ ይብለና። እምበኣር ነቲ ግብሪ ጸልማት ሲ፣ ነቲ ፍረ ዘይብሉ ግብሪ ጸልማት እንታይ ግበርዎ? ግንሕዎ ደኣ እምበር ኣይትሕበርዎ። እምበኣር ጸልማት ዝብል፣ እዚ ጸልማት ዝብል፣ ማዕሙቕ ዝብል ብምሉኡ ኣብ ድሕሪኡ እታ መንግስታት ጸልማት ኣለዎ ማለት እዩ። መንግስቲ ጸልማት ምስ ወደቐ፣ ነገር ምስ ኣባላሸወ፣ ኣምላኽ ሽዑ እንታይ ኢሉ? ሓደ ነገር ኮይኑ ኣብ ምድሪ። እግዚኣብሔር ምድርን ሰማይን ፈጢሩ፣ ግሩም ገይሩ ፈጢርዎ። ነገር ግን ሰይጣን ኣባላሽዩ፣ መጽሓፍ ቅዱስ እንታይ ይብለና? እታ ጭርኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ተደርበዮም፣ ደርበዮም። እቲ ገበል ድማ ምስ ወለደሲ ነቲ ውሉዳ ምእንቲ ይብለና። ተተልየኒ ግን ሲሶ መላእኽቲ ናብ ምድሪ እውን ሰሓቦም። ሕጂ ሲሶ መላእኽቲ ሒዙ ናብ ምድሪ ወዲቑ። እዚ ኩላህና ንፈልጦ ነገር እዩ፣ ርግጸኛ እየ ተማሂርኩም ኣለኹም። ሕጂ ሲሶ መላእኽቲ ማለት ኣምላኽ ክንደይ መላእኽቲ ኣለውዎ? ኣላፍ ግዜ ኣላፍ፣ ካብኣቶም ሓደ ሲሶ ብዙሓት መላእኽቲ፣ ብዙሕ ጥፍኣት፣ ብዙሕ ነገር እዩ ኮይኑ ማለት እዩ። ስለዚ ድማ እዩ ሓደ ነገር ተፈጢሩ። ናብ ምድሪ እግዚኣብሔር ምስ ሰንደዎ ጸልማት ተፈጢሩ ማለት እዩ። ማዕሙቕ ተፈጢሩ፣ ኣቢሶ ኮይኑ። ሕጂ ኣብቲ እግዚኣብሔር ዘይብሉ ቦታ፣ ኣብቲ ኣምላኽ ዘይስልጥነሉ፣ ኣብኡ ሓደ ነገር ተፈጢሩ፣ ኣብኡ ናይ እግዚኣብሔር ግዝኣት ኣብቂዑ ማለት እዩ። ብኻልእ ኣዘራርባ እግዚኣብሔር በቲ ሶቨሬን ስልጣኑ በዓል ስልጣን እዩ። ነገር ግን ምድሪ ኣምላኽ ንኹሉ ግዜ ስለ ዘለዎ፣ እዚ ኣቢሶ ዝበሃል ግን ኣብ ምድሪ ግን ሓደ ነገር ተፈጢሩ። ስለዚ ኣምላኽ እንታይ ኢሉ እምበኣር? ከም መልክዕና ብምስልና ሰብ ንግበር። ምኽንያቱ ሓደ ዓመፅ ተፈጢሩ ኣሎ። ነዚ ዓመፅ እዚ ከይዱ ብስልጣን ናብቲ ዝነበሮ ዝመልስ ሰብ ንፍጠር። እታ ቃል እንታይ እያ ትመስለኩም? ከም መልክዕና ብምስልና። ሕጂ ኣምላኽ መልክዑን ምስሉን ሂብኒ ገለ ንብል ኢና፣ ጽቡቕ እዩ። እቲ ኣውራ ነገሩ ግን መልክዕኻ እንታይ ዝገብረካ? ይገልጸካ ማለት እዩ። መልክዕኻ ስእለይ እንድሕር ርኢኹሞ ንዓይ ዝገልጽ፣ my own very expression። ሕጂ ኣምላክ ክፈጥረና ከሎ ንዕኡ ክንገልጾ እዩ ፈጢርና። እንታይ ማለት ምዃኑ ክርእየኩም እዩ። ኣብዚ ምድሪ መዝሙር፣ ስብከት፣ ኣኼባ፣ ናብራ፣ ምብላዕ፣ ምስታይ፣ ምምርዓው ብምሉኡ ብዛዕባ እንታይ ምዃኑ ሎማዓንቲ ክርእየኩም እየ። ኣነባብራኹም ኮምፕሊት ብዛዕባ ወላ ሓደ ከም ዘይኮነ። ትርጉም ናይ ህይወትናሲ እቲ ማስተር ፕላን ምስ ረኣናዮ፣ ኣነባብራና፣ ኣከያይዳና፣ ኣዘራርባና፣ እቲ ማስተር ፕላን ኣብኡ እንተ ርእስና ስቲክ ጌርናያ፣ መጽሓፍ ቅዱስ ኣምላክ ከዓ ብመልክዕና ከም ሰብ ንግበር፣ ንዓሳ ባሕርን ንዕዋፍ ሰማይ፣ ንእንስሳ፣ ንብዘላ ምድሪ፣ ኣብ ምድሪ ለመም ንዝብል ኩሉ ለመምታን ይግዝኡ በለ። ኣብዚኣ ሕጂ ዝገርመኩም ኣብ ምድሪ ለመም ንዝብል፣ ሕጂ ኣምላክ ኦልሬዲ ቅድሚ ኣብ ምድሪ ለመም ኩሉ ለመምታ ይግዝኡ በለ። ኣብቲ ናይ ዕብራይስጥ ቃል እቲ ለመምታ ዝብል ካባሽ ትሬድ ኣፖን ማለት እዩ። ወይ ከዓ እንሆ ተመንን ዕንቅርቢትን ንኹሉ ሓይሊ ጸላእን ክትረግጹ ስልጣን ሂበኩም ኣለኹ፣ ዝጎድኣኩም ከዓ የልቦን ይብለና መጽሓፍ ቅዱስ። ሕጂ እግዚኣብሔር ክፈጥረና ከሎ ኦሪጂናሊ ሪኢኹም ምእንቲ ኣብ ልዕሊ እቲ ለመም ዝብል ኩሉ ሰይጣን ተመን ኮይኑ ከም ዝግለጽ ፈሊጥዎ ነይሩ ማለት እዩ። ኣብ ልዕሊኡ ስልጣን ነይርዎ ንኣዳም ማለት እዩ። ሕጂ ክፍጠር ከሎ እግዚኣብሔር ክፈጥሮ ከሎ ንኣዳም ኣብ ልዕሊ ተመን ብስልጣን ገዚኡ፣ እቲ ስልጣን ኣምላኽ ርእሱ ክገልጽ ብኣዳም። ኣዳም ክገዝእ ከሎስ ኣብ ኣዳም ኮይኑ ዝገዝእ መን እዩ? እግዚኣብሔር እዩ። ኣዳም ክነብር ከሎስ ኣብ ኣዳም ኮይኑ ዝነብር መን እዩ? እግዚኣብሔር እዩ። ሕጂ እግዚኣብሔር ጽኒሕ ኢለ ክነግረኩም እየ። ኣብ ምድሪ መን ገዛ ኣሎ? ኣምላኽ ገዛ ኣሎ? ኣምላኽ ተዝገዝእ ለንቅነ ኣብዚ ዜናታት ርግጸኛ ሰሚዕኹም ኣለኹም። ቆልዓ መይታ ተባሂሉ ጭካነ ኩሉ ሰብ ሓሚሙ። ሓቀይ ድየ? ስለምንታይ እዩ? መን ገዝእ ስለ ዘሎ እዩ? ሰይጣን። መጽሓፍ ቅዱስ እቲ ተመን መን ይመስለኩም? It was the embodiment of the devil himself። እቲ ተመን ኖርማል ተመን እዩ። ንመን ግን ይገልጸ ኣሎ? ንሰይጣን። ሕጂ ተመን ኖርማል ተመን እዩ፣ እንስሳ እዩ። እቲ ተመን እቲ ኣብኡ ዘሎ ተመን ግን ንሰይጣን እዩ ዝገልጾ ዘሎ። ሕጂ እግዚኣብሔር ኣዳም ወይ ከዓ ሄዋን ንእግዚኣብሔር ክትገልጾ እያ ተፈጢራ። ስለዚ ኣብ መንጎ ኣዳምን ኣብ መንጎ ተመንን ኮይኑ እቲ ቃልሲ። ሕጂ እግዚኣብሔር ኣብ ዝፋኑ እዩ። ኣምላኽ ንኣዳም ልኢኹሉ ምስ ኩሉ ስልጣኑ። ኣዳም ግን ዘንጊዑ ማለት እዩ። እቲ ማስተር ፕላን ኣይፈለጦን። እቲ ናይ እግዚኣብሔር ምኽሪ ኣይተረድኦን። ናይ እግዚኣብሔር ምኽሪ ተዝርድኦ ሰይጣን ኣብ ልዕሊ እቲ ተመን ስልጣን ነይሩ። ኣብ ልዕሊ ኩሉ ለመም ንዝብል ኩሉ ይግዝኡ ኢሉ። መጽሓፍ ቅዱስ ቅድሚ ናብ ካልእ ምኻደይ ሄዋን ምስ ወደቐ፣ ኣዳም ሄዋን ምስ ወደቑ እቲ ስልጣኖም ባይ ዲፎልት ዲያብሎስ ወሲድዎ። ከም ትርእይዎ መጽሓፍ ቅዱስ ኣምላኽ እዛ ዓለም እዚኣ ክብሎ ጀሚሩ። ቅድሚኡ ኣምላኽ እዛ ዓለም እዚኣ ዝነበረ ገዛኢ ዝነበረ ሰብ እዩ ማለት እዩ። ሕጂ እግዚኣብሄር እንታይ ገይሩ መስለኩም? ናብ ቀንዲ እንዳኸድኩ እየ። እግዚኣብሄር እምበኣር ኣዳም ምስ ወደቐ ሓደ መገዲ ገይሩ ከድሕነና ደልዩ። ከድሕነና ምስ ደለየ ኣብ መንጎኻን ኣብ መንጎ እዛ ሰበይትን። ሕጂ ዝዛረቦ ነበረ ንተመን ኣይኮነን። ንመን ዝዛረቦ ነይሩ? ንሰይጣን። ኣብ መንጎኻን ኣብ መንጎ እዛ ሰበይትን ኣብ መንጎ ዘርእኻን ኣብ መንጎ ዘርኣን ከኣ ጸልኢ እተክል ኣለኹ። ንሱ ርእስኻ ክጭፍልቕ እዩ፣ ንስኻ ከኣ ሸኾንኡ ክትነክስ ኢኻ። ሕጂ ክልተ ነገር እዩ። እቲ ጽልኢ ውግእ ጀሚሩ ማለት እዩ። ሕጂ ፓብሊክ ዝኾነ እግዚኣብሄር ውግእ ኣውጁ ማለት እዩ። ኣብ መንጎ እቲ ዘርኢ፣ እቲ ዘርኢ እቲ መን እዩ? ክርስቶስ። ሕጂ ሰብ ስለ ዝወደቐ ሰብ ኣይከኣሎን። ስለዚ ሰብ ካብቲ ውግእ ወፂኡ ማለት እዩ። ካብቲ መገዲ ምስ ወፀ ኣብ መንጎ እቲ ዘርኢ እቲ መን ይብለና መፅሓፍ ቅዱስ? ክርስቶስ እዩ። ርእሱ ዝጭፍልቆ መን እዩ? ክርስቶስ እዩ። ኣብ መንጎ ዘርእኻን ኣብ መንጎኻን ጽልኢ ይተክል ኣለኹ። እምበኣር እዚ ዘርኢ፣ እዚ ውግእ እዚ እምበኣር መጀመርያ እግዚኣብሄር ገለ ነገር ተፈጢሩ፣ ብድሕሪኡ ንሱ ሰብ ምስ ወደቐ፣ ድሕሪኡ ኢየሱስ ክርስቶስ ድማ ኣብ መንጎ ዘርእኻን ኣብ መንጎ ዘርኣን ጽልኢ እተክል ኣለኹ። ጽልኢ ተተኺሉ። ስለዚ ሰይጣን ታርጌት፣ ሓደ ታርጌት ኣለዎ፣ ክርስቶስ። ንዓኻ ዝዋጋእካ፣ ንዓኺ ዝዋጋእኪ፣ ከጥፍኣካ ዝደሊ ንዓኻ ደሊ ዘይኮነስ ንክርስቶስ። እቲ ውግኡ ምስ ክርስቶስ እዩ ማለት እዩ። ነገር ኩሉ ብዛዕባ ክርስቶስ ኢለኩም ይረአ ዓንት ወይ ብዛዕባ እቲ ዘርኢ እዩ ማለት እዩ። መጽሓፍ ቅዱስ ይብለና ንክርስቶስ ከጥፍእ እዩ። ደቂ እስራኤል እንታይ ኮይኖም እዮም ተመሪጾም? መብዛሕትኡ ሰብ ደቂ እስራኤል እንታይ ኮይኖም እዮም ተፈጢሮም? ፍሉያት፣ ንምንታይ እዮም ፍሉያት ኮይኖም ገለ ብላ። ሓቂ እዩ። ገሊኡ ሰብ እኳ ኣይርድኦን። ኣይርድኦን። ስለምንታይ እዮም? እንታይ ኮይኖም እዮም? ዋላ ክርስቲያን ኮይኑ ኣየኖት ኮይኖም እዮም እዚኣቶም? ሓቅኻ እዩ። ከማና ሰብ እዮም። ነገር ግን ኣብ ውሽጢ እስራኤል ግን ተሰወረ ክርስቶስ ኣሎ። እቲ ዘርኢ ኣሎ። ሕጂ ኣምላኽ ብዛዕባ እስራኤል ከይመስለኩም፣ ብዛዕባ እቲ ዘርኢ እዩ። እቲ ዘርኢ እንድሕር ተሸኪምካ፣ ሎም ወላ ክትከብሩ እንድሕር ደሊኹም፣ ልዕል ክትብሉ እቲ ዘርኢ ተሸከምዎ ጥራይ። እቲ ዘርኢ ተሎ ኣብ ውሽጥኻ፣ ነቲ ዘርኢ ኣብቲ ናይ እግዚኣብሔር መደብ ተኣቲኻ፣ ብዘሎ ዝፋናትን ስልጣናትን ብዘሎ ናይ እግዚኣብሔር ሆስት ናባኻ እዩ ኣቴንሽኑ። ምኽንያቱ እቲ ዘርኢ፣ እታ ኣድጊ ትዝክርዋ ኢኹም ምሽ? ተኣሲራስ ዝኪርዋ ዝፈልጥ ሰብ ኣሎ ድዩ? ዋላ ንእሽተይ ግዲ ኮይና ከዓሲ ምንም ተሸኪማ ኣይትፈልጥን እያ መጽሓፍ ቅዱስ ከምኡ ብለና። ምንም ኣይሓለፋን። ደሓር ግን እቲ መጀመርያ ሸኸማ መን ነይሩ? የሱስ። የሱስ ምስ ተሰቕላ ሆሳኣና ኮይኑ ኣብቲ መሬት ኣንጺፎምላ። እዚ ኩሉ መዝሙር፣ እዚ ኩሉ ዕልልታ ንመን እዩ? መን ስለ ተሸከመት እዩ? የሱስ እዩ። የሱስ እንድሕር ተሸኪምካዮ፣ የሱስ እንድሕር ጼርካዮ፣ ምስ ጎይታ እንተ ደኣ ኣለኻ ኮይንካ፣ ሽዑ ሰባት ከስተብህሉልካ እዮም። ሰባት ብዙሕ ግዜ ናህና እታ ኣድጊ ፈንጠርጠር ተትብል፣ ሃ ተትብል፣ በይና ከላ ኣፋ ዕበስ ኢሎም ብኣፋ ማእሰርዋ። የሱስ እንድሕር ተሸኪማ ግን እቲ ሚስጢር ኣበይ ኣሎ መስለኩም? ብዙሕ ግዜ ኣቴንሽን እንድሕር ደልዩ ሰብ ሃ እንድሕር ክብል ጀሚሩ ኣፉ ዕጸዎ። ባክፋየር ይገብር፣ ባክፋየር ይገብር። ምኽንያቱ you are nobody። ኣብዚ ወላ ሓደ ሰብ የለን። ሓደ ነገርኩም እየ፣ እግዚኣብሔር ኣቦ ኣብ ልቡ ሓደ እዩ ዘሎ፣ ወዱ የሱስ ክርስቶስ። ስብሓት ንኣምላኽ ይኹን። ወዱ የሱስ ክርስቶስ። ስለዚ ድማ እዮም ሰባት ርእሶም ከኽብሩ ከለዉ ወላ ይረዳእኒ ንሓምም፣ ምኽንያቱ ኣይቦትኦም። ተሓሪድካ ብደምካ ህዝብን ኣህዛብን ተዓዲግካ ኢልዎ። እንሆ እንታይ ኢኻ ኢልዎ? ነቲ ማሕተም ክፈትሖ፣ ነቲ መጽሓፍ ክግንጽሎ ንሱ እንታይ ኢልዎ? ብቑዕ፣ በይኑ እዩ ብቑዕ ኣሕዋተይ። ስለዚ በረኸትን ግርማን ኣምልኾን ዕቤትን ሃብትን ስልጣንን ንበይንኻ፣ ንበይንኻ። ፍግም ኢሎም ድማ ሰገድሉ ይብለና። ፍግም ኢሉ ዝስገደሉ፣ ዝዕለለሉ፣ ክብሪ ዝግብኦ፣ ልዕልና ዝግብኦ፣ ምስጋና ዝግብኦ፣ መዝሙር ዝግብኦ፣ ሃሌሉያ ዝግብኦ ንሱ በይኑ። ብኡ ክምካሕ ክእል እየ። ንሱ እዩ ትምክሕተይ፣ ንሱ እዩ ትውክልተይ፣ ንሱ እዩ ፈኸራይ፣ ንሱ እዩ ትብዓተይ፣ ንሱ እዩ ሃብተይ፣ ንሱ እዩ ገንዘበይ፣ ንሱ እዩ ትምክሕተይ። በይኑ የሱስ። የሱስ። ክትምክሒ ትኽእል ኢኺ፣ ክትምካሕ ትኽእል ኢኻ። በይኑ ይኣኽለካ፣ በይኑ ይኣኽለኪ። የዒንትኻ ናብኡ ትኸሎ፣ ናቲ ጀማርን ደምዳምን እምነትካ ወዲ ኣምላኽ የሱስ ክርስቶስ በይኑ፣ በይኑ ብቑዕ፣ በይኑ ስልጡን፣ በይኑ ዘለዓለማዊ፣ በይኑ ገዛኢ፣ በይኑ በዓል ስልጣን ክትምካሕ ትኽእል ኢኻ። ብዛዕባ ርእስና ድኹማት ኢና። ንዑ እንድሕር ጼርካዮ ግን፣ ንዑ እንድሕር ተሸኪምካዮ ግን፣ ንሱ ምሳኻ እንድሕር ኣሎ ግን፣ እቲ ዘለዓለማዊ ትፈልጡ ዲኹም? የሱስ ከም ኩሉ ሰብ ከይመስለኩም ፍሉይ፣ ፍሉይ፣ ፍሉይ። ከምዚ ሰብኣይ እዚ ገይሩሲ ዝተዛረበ የለን። ዘረብኡ ፍሉይ፣ ኣካይድኡ ፍሉይ፣ ናብርኡ ፍሉይ፣ ህይወቱ ፍሉይ። እንተመሓረ፣ እንተፈወሰ፣ ኩሉ፣ ኩሉ ፍሉይ የሱስ። ኣብ ልቢ ኣምላኽ እቲ ውግእ እምበር ኣሕዋተይ፣ እቲ ማስተር ፕላን ኣብ መንጎ እቲ ዘርእን ኣብ መንጎ እቲ ተመንን እዩ ዘሎ። ስለ ዝኾነ ብዙሕ ዲቴል ክኣቱ ይክእልኒ፣ ግን ርግፀኛ እየ ካልእ ግዜ ክመፃኩም እዩ በዚ ነገር ተዓጢቐ። እቲ ተመን ውግኡ ኣየቋረፀ፣ እቲ ጅግና ከዓ ጉዕዞኡ ይቋረፀ። ኣብ ምዕራፍ 6 ተኸይድኩም ብዙሕ ክዛረብ ስለ ዘይክእል ከም ዝበልኩኹም ስግር ግን ክብሎ እየ። መብዛሕትኡ እዋን ሓደ ፃዕዳስ እንታይ ኢሉ ሓቲቱ እኒ ሓደ ግዜ ሱናሚ ገለ ዝነበረሉ ዝዝክሩ ኢኹም፣ 2005 ዋላ እቶም ኣመንቲ ኮርዮም፣ እቶም ኣመንቲ እንግሊዛውያን ኮርዮም ኩራ ገይርሎም። እንታይ ኮንኩም ተብልኩም ኣምላኽ ተሎ ዋላ ኮሽን ተፈጢሩ ኣምላኽ ተሎስ ክንዲዚ 100,000 ሰብ መውት ኣበይ ኣሎ ደኣ እግዚኣብሔር? እቶም ኣመንቲ እኮ እዮም። እቶም ኣመንቲ እየ ዝብለኩም ዘለኹ። ኣበይ ኣሎ ደኣ ኣምላኽ? ብፍላይ ናይ ኖህ ተመጺኹም ግን ዋ እንታይ እዩ ኮይኑ? ኣብቲ ክፍሊ ብዙሕ ዲብ ክኣቱ ኣይደልን እየ፣ ነቲ ግዜ ስለ ዘይብለይ። ኣብቲ ክፍሊ ተሪኢኹምዎ ግን ደቂ ኣምላኽ እዩ ዝብል። እቶም ደቂ ኣምላኽ ድማ ነተን ኣዋልድ ሰብ እዩ ዝብል። ኣብ ካልእ ታሪኽ ናይ ኣፖክሪፋ ተሪእናዮ እዚ ምናልባት ኣብኡ ክዝርዝርዎ ይፍትኑ እዮም። ነገር ግን ንሱ ከም ታሪኽ ተላ ተወሲድናዮ መጽሓፍ ቅዱስ ቃል ብቃሉ ክትርጉሞ ከሎ ግን ደቂ ኣምላኽ ዝበሃሉ መላእኽቲ እዮም። ኣብ መጽሓፍ ቅዱስ ደቂ ኣምላኽ ዝተባህሉ እቶም እግዚኣብሔር ባዕሉ ዝፈጠሮም። እቲ ሓደ ኣዳም እዩ። ኣዳም ናይ መጀመርያ እግዚኣብሔር ባዕሉ ዝፈጠሮ እዩ። እቶም ካልኦት ካብ መላእኽቲ እዮም። እቶም ናቱ ባዕሉ ዝፈጠሮም፣ ንሕና ተወለድና ኢና ማለት እዩ። እቶም ደቂ ኣምላኽ ይብለና፣ ናብተን ኣዋልድ ሰብ ኣትዮም ይብለና። ዘዛሓረይወን ኣንስቲ ወሲዶም ይብለና። ሕጂ ዲያብሎስ እንታይ እዩ ዝገብር ነይሩ ተልና፣ ክውለድ ዝግብኦ፣ ክመጽእ ዝግብኦ፣ ርእሱ ክጭፍልቆ ዘለዎ። ንዓና ዘይርዳእና፣ ብመንፈስ ዓለም ይመጽእ ኣሎ፣ ይመጽእ ኣሎ። ስለዚ እቲ ውግእ ብርቱዕ እዩ ነይሩ። ኢንተርብሪድ ገይሩ እንድሕር ደኣ ዝወደቑ መላእኽቲ ተፋርዮም እሞ ነቲ ዘርኢ ተደኣ በኪሎም እሞ የሱስ ክመጽእ ኣይክእልን እዩ። የሱስ ክመጽእ ኣይክእልን። ስለዚ እቲ ዘርኢ እንተ ደኣ ክድሕን ኖህ በይኑ ይብለና። ኖህ እዩ ዘይተሓወሰ ኢንተርብሪድ ኣይኮነ። ስለዚ እቶም ካልኦት ብምልኦም ሕጂ እግዚኣብሔር ህፃውንቶም ገሊኡ ክትሰምዑ ከለኻ ዋ እግዚኣብሔር ኢኻ ትብል። ህፃውንቲ ደኣ ከመይ እዩ? ገሊኡ ተባእ ኩሉ እዩ ስግር ዝብላ። ዝገርመኩም ግን ኩሉ መልሲ ኣለዎ። ኣምላኽ ስቕ ኢሉ ከም ንሕና እኳ ክፉኣት ክነስና ጎይታ ብዛዕባና ክዛረብ ከሎሲ ኣየናይ ኢኸ ንወዱ እንጌራ እንተለመኖ እምኒ ዝህቦ፣ ዓሳ እንተለመኖ ተመን ዝህቦ፣ ንስኻትኩም ካብ ብባህሪኹም ክፉኣት ክነስኹም ንደቅኹም ጽቡቕ ምሃብ ካብ ፈለጥኩም እቲ ናይ ሰማይ ኣቦኹም። ኣቱም ሰባት እዞም ኤቲስ እዞም ኣምላኽ ዘይብሎም ሲና ኣምላኽ ብዛዕባ ህፃውንቲ ክሓትዎ፣ ብዛዕባ ህፃውንቲ ቀቲሉ ሰብ ክገርመኩም ንኩሉ ኤክስፕላኔሽን ኣለዎ። መንፈሳዊ ማለት እዩ። ኣብርሃም ክወስዶ ከሎ እግዚኣብሔር ንኣብርሃም ብዛዕባ ኣብርሃም ኣይነበረን። ኣብ ኣብርሃም፣ ኣብ ሕቖ ኣብርሃም ዘሎ እቲ ዘርኢ። ሕጂ ኣብርሃም ከይመውት ምእንቲ፣ ሕጂ ኣብርሃም ተኸለለሉ ምኽንያት ኣብርሃም ሳራይ ክወስድ፣ ሳራ እያ ነይራ ሽዑ ሳራ ኮይና፣ ንሳራ ፈርዖን ክወስዳ ኣይክእልን። ንምንታይ መስለኩም? ዘርኢ ተሸኪማ ኣላ። ብዛዕባ እቲ ዘርኢ እዩ። ነቲ ዘርኢ ክብል እግዚኣብሔር ንፈርዖን የሰንብዶ፣ ንነገስታት ይገንሖም። ኢኹም። እቲ ፍሉይ ዝገብሮም እቲ ዘርኢ እዩ። ኣብ መጽሓፍ ኣስቴር ተሪኢኹሞ ሲ ሃማን መጺኡ እንታይ ኢሉ? ብዘሎ ሓደ ህዝቢ ዓሌት ኣሎ ከጥፍኦ ደልዩ። ዋይ ዋይ እቲ ዘርኢ ኣለዉ። ብዛዕባ እቲ ዘርኢ እዩ። እቲ ውግእ ኣብ መንጎ እቲ ዘርኢታት፣ ኣብ መንጎ እቲ ዘርኢ ክርስቶስን ኣብ መንጎ ሰይጣንን እዩ እናበለ ብዙሕ ክዛረብ ኣይክእልን እየ። ብዙሕ ዲቨሎፕ ክገብር ምርኣይ ብዛዕባ ዝኽእል ግን ንሕጂ ስግር ክብሎ እሞ ሓድሽ ኪዳን እንተኸይድና ሄሮዶስ ምስ ሰምዐ ቆልዓ ተወሊዱ እኳ እዩ ሰሚዑ። ኢየሩሳሌም ብዘላ ተናዒባ ብለና። ዘርኢ መጺኡ፣ ዘርኢ መጺኡ። ደሓር ሄሮዶስ ምስ ፈለጠ እንታይ እዩ ዝብለና? ካብ 2 ዓመት ንታሕቲ ዘለዉ ኩሉ ኣቕተለ ይብለና። እቲ ውግእ ረኣይዎ። ሕጂ ብዛዕባ እቲ ዘርእን ብዛዕባ እቲ መንፈሳዊ ነይሩ። ሄሮዶስ ናይ መን ኢምቦድመንት እዩ ማለት እዩ? ናይ ሰይጣን። ትሪእዎ ኣለኹም። ንመን እዩ ዝቃወሞ ዘሎ? ነቲ ዘርኢ። ምእንቲ ከይዓቢ፣ ምእንቲ ከይፈሪ፣ ንሕና ከይንውለድ ምእንቲ ውግእ ኮይኑ። እታ ተድልየኒ እንታይ ይመስለኩም ኣሕዋተይ? ብዙሕ ካልእ ግዜ ክዝርዝሮ እየ ነዚ። ብሰሪ እዚ ውድቀት ግን ምድሪ ኣይግዛእን ኢላ ንእግዚኣብሔር። ከም እትርእይዎ ሰብ ይቐትል፣ ሕማቕ ኣቀታትላ። ሕጂ ክቐትል ከሎ ንሕና እንታይ ዝመስለና? ሰብ ዝቐተለ ሓቂ እንዴ? የሱስ እንታይ ከም ዝበለ ከም ዝበልኩም እዩ። ኣብ 8:44 ዮሃንስ እንታይ ኢሉ መስለኩም? ከምዚ ኢሉ፣ ንስኻትኩም ካብቲ ኣቦኹም ዲያብሎስ ኢኹም። እታ ትምኒት ኣቦኹም ክትገብሩ እውን ትደልዩ ኣለኹም። ንሱ ካብ መጀመርታ እንታይ እዩ? ቀታሊ ነፍሲ። ኣበይ ረኺቡ ቀታሊ ነፍሲ ኮይኑ? ናይ መጀመርያ ቀታሊ ነፍሲ መን እዩ? ቃኤል። ቃኤል ኣይኮነን ቀቲሉ፣ እቲ ኦሪጂናል ቀታሊ ነፍሲ ዲያብሎስ እዩ። ሕጂ ቅትለት ናይ ሰይጣን ኣለኹ እዩ ዝብለና ዘሎ ማለት እዩ። Embodiment of the devil ትብል ኣለኹም። ቅትለት ንመን ይገልጽ መስልኩም? ንሰይጣን። ሕጂ ቅትለት ክትርእዩ ከለኹም፣ ጭካነ ክትርእዩ ከለኹም፣ ግብረ ሰዶምነት፣ ሓጢኣት፣ ዓመፅ፣ ምንዝር፣ ርኽሰት፣ ጥፍኣት፣ ኣምልኾ ብምሉእ ክትርእዩ ከለኹም፣ it is the embodiment of the devil ኣለኹ ይብለካ ኣሎ ማለት እዩ። ሕጂ ቤተ ክርስቲያን ንሕና ንዝምር ብሃውሪ፣ ሰይጣን ግን ኣለኹ እዩ ዝብል ዘሎ። ጨካነ ክትርኢ ከሎ ጨካን በይኑ እዩ ኦሪጂናል። ደሓር እንታይ ይብለና? ሓቂ ኣብኡ ስለ ዘየልቦ እውን ብሓቂ ኣይጸንዐን። ሓሶት ክዛረብ ከሎ ይብለና ካብ ርእሱ እዩ ዝዛረብ። ሓሳዊ እሞ ንሓሶት እውን ኣቦኣ ይብለና። ክልተ መለለዪ እዩ ሂብዎ ኣሎ ጎይታ። ሕጂ ኣብቲ ናይ እንግሊዝኛ ሓንቲ ትርጉም ሲ ደስ ትብል ረኺበ እያ። እንታይ ትብል መስለኩም? Deception is his native language ትብል። ቋንቋ ኣዲኡ እዩ፣ ሓሶት ቋንቋ ኣዲኡ እዩ። ሰይጣን ሕጂ ሓሶት እንድሕር ርኢኹም ዲሞኒክ ኣክቲቪቲ ኣሎ ማለት እዩ። Where there is deception, there is demonic activity ኣሎ ማለት እዩ። ድሕር ሓሶት ርኢኹም፣ ስለዚ መጽሓፍ ቅዱስ ንሓሶት ኒኦ በልዎ። ምኽንያቱ ሓሶት ድሕር መን እዩ ዝግለጽ ዘሎ ማለት እዩ? The embodiment of the devil። ሕጂ እግዚኣብሄር ዝፈጠረና ምኽንያት ራእይዎ። ሕጂ ከም መልክዕና ብምስልና። ሕጂ መልክዕ ኣምላኽ ክግለጽ ኣብዚ ምድሪ እንድሕር ኮይኑ፣ ኣምላኽ የሱስ ባዕሉ ክልተ ነገር ሂብና ኣሎ። ጽኒሕ ኢለ ክበኩም እየ። ቀታሊ ነፍሲ እዩ፣ ሓሳዊ እዩ። እንድሕር ደኣ ቅትለት ርኢኹም ዲሞኒክ ኣክቲቪቲ ኣሎ። ንሕና ስጋ እኳ ኮነስና ከም ስጋ እንታይ ንገብርን ኢና? ኣይንዋጋእን ኢና። ብድሕሪኡ ዘሎ ሓይሊ ኢኻ ክትሪኦ ዘለካ። ኣየናይ ሓይሊ እዩ ፋንክሽን ዝገብር ዘሎ? ቤተ ክርስቲያን ድሕር ደቂሳ ኣብዚ ውሽጢ ኮይና እያ ትቋየቕ። ኣብዚ ኮይና ጫው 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 ጫው። ኣብ መንፈሳዊ ዓለም ዝኸውን ዘሎ ድብ ኣበይ ኣላ ድየላ እቲ ማስተር ፕላን ኣይትፈልጦን እያ። ትናኸስ ትናኸስ ተውሪ ማስተር ፕላን። ሕጂ ዲያብሎስ ከምኡ ክትገብር ከለኻ ኣይዋግኣካን እዩ። ስራሕ ስኢኑ ዝዋግእዎ ነቲ ፕላን ፈሊጦም ዝዋግእዎ ይዋግኦም ማለት እዩ። ኣብቲ ውግእ ማሕበር ኣምላኽ ኣብ ካልእ እንድሕር ኣላ ኸ ለንቀዳ ሰሚዕኩሞ ትኾኑ ኣብ ዓዲ እንግሊዝ እታ ማሕበር ናይ ዓዲ እንግሊዝ ቸርች ኦፍ ኢንግላንድ እያ ትበሃል። ሰብ ምምፃእ ምስ ኣበዮም፣ ኣብ ነፍሲ ወከፍ ኩርናዕ ቤተ ክርስቲያን ኣሎ። ሰብ ምምፃእ ምስ ኣበዮም ተሸይጡ ተወዲኡ እንዲ፣ ተሸይጡ ተወዲኡ እዩ። ካልኦት ሃይማኖታት ገዚኦም እዮም። ደሓር እንታይ ክገብሩ ጀሚሮም? ሰብ ንምምፃእ ሲ ሪሰርች ክገብሩ ጀሚሮም፣ መፅናዕቲ። መፅናዕቲ። ሰብ ከተምፅእ መንፈሳዊ ነገር ብመንፈስ ቅዱስ ጥራይ ዝስራሕ። ብፊስካ ዝፅውዕ መንፈስ ቅዱስ እዩ ኣሕዋተይ። ህዝቡ ዝእክብ እግዚኣብሔር መንፈስ ቅዱስ እዩ። ሪሰርች ክገብሩ ጀሚሮም ሲ ሰንበት ክኸውን ከሎ ንግሆ ሲ መብዛሕትኡ ሰብ ጆን ሊዊስ ዝበሃል ስቶር ኣሎ። ሕጂ ኣብኡ እንድሕር ከይድካ ከም ጋሻ እዮም ዝቕበሉኻ። እቲ ናታቶም ኣቀባብላ ሲ ከም ካስተመር ዘይኮነ ሲ ኣብ ገዛኦም ጋሻ ከም ዝመጾም ገይሮም እዮም ትሪት ዝገብሩኻ። ደሓር ትሪት ይገብሩኻ። ነቶም ሰራሕተኛታት ድማ እንታይ ይገብርዎም? ሼር ሆልደርስ እዮም ዝገብርዎም። ኣብ ክንዲ ደሞዝ ክሶም ከዓ ከም ዋናታት እዮም ዝሰርሑ ማለት እዩ። ጽቡቕ ዝኾነ ናይ ቢዝነስ ፕላን እዩ። ሕጂ ሰብ ካብ ንቤተ ክርስቲያን ክኸይድ ሲ ናብ ጆን ሊዊስ ክኸይድ ስለ ዝቐሎ ሲ ኣብኡ ከይዶም ነቶም ህዝቢ ሕጂ እንታይ ተገበርናልኩም ኢኹም ናባና ትመፁ ኢሎም ሓትዎም። ጆን ሊዊስ ሲ ካብ ቤተ ክርስቲያን ንላዕልስ እንታይ እያ ገይራትልኩም? ሕጂ ድሕሪ መይታ ቤተ ክርስቲያን ናብ ከምዚ እያ ትወድቕ። ከምዚ ሎም ቅደም ሰማዕኹሞ ከዓ እቲ ቸርች ከማን ኦፈንሲቭ እዩ። ቃል ክርስቶስ የሱስ እንታይ እዩ? መዕንቀፊ። እቲ ቸርች ዝበሃል ድሕሪ ሕጂ ኣየድልየናን ኢሎም። ስለዚ ሽማ ኮሚኒቲ ክንብላ ኢና። ኣብ ክንዲ ቸርች ኦፍ ኢንግላንድ ኮሚኒቲ ኦፍ ኢንግላንድ ክትበሃል እያ። እቲ ቸርች ጸሊኦሞ። ንጎ ንጎ ሰንበት ከዓ ኣብ ክንዲ ቃል ኣምላኽ ንምህር፣ ቃል ኣምላኽ ዓፂፍና የለን ኣይንምህርና። ድሕሪ ሕጂ ኣጆኹም ዎክ ክንገብር ኢና። ኦቢሲቲ ስለ ዘለና ቅነ ትፈልጡ ኢኹም። ዎክ ክንገብር ስለ ዝኾንና ንቤተ ክርስቲያን ምፁ ሓቢርና ኣብ ፓርክታት ዎክ ክንገብር ኢና ኢሎም። ሕጂ ሓቂ የስሕቕ እዩ ምሽ? We are on the way. It's not about if, it's about when. ኣወዳድቆም ርኢናዮም ክነግረኩም። ንሕና ወላ ኣካይዳና ዘሎ፣ በዛ ኣካይዳና ዘሎ ናብኦም ገጽና ኢና። ንዕኦም ክትፈርዶም ቀሊል እዩ። መገድኻ እንታይ ኮይኖም እዮም ወዲቖም ኢኻ ክትብል ኣለካ። እንታይ ኮይኖም እዮም ካብቲ መገዲ ዘንቢሎም? እንታይ ኮይኖም ጠፊኦም እንተልኩምኒ? መገዲ ዕላም ቅድሚኡ ማስተር ፕላን ስለ ዝጠፍኦም፣ ብሃሰሰ ለባም ክኣትዉ ክወፁ ምስ ጀመሩ ኣብ መገዲ ጠፊኦም ኣበይ ከም ዘለዉ ጃንግል ኮይንዎም። ሽዑ ባዕሎም ትራይ ኤንድ ኤረር ገይሮም ንሕና እውን ድሕር ደኣ ናይ ብሓቂ ኣከያይዳና ኣይሻቕለኩምን? ናይ ኤርትራ ማሕበር ኣይተሻቕለኩምን ድያ? በዚ ኣከያይዳ ኣይተሻቕለኩም ድያ? እግዚኣብሔር ሓደ ግዜ ሃገር ሰላም ምስ ገበራ እንታይ ኢና ክንከውን? ሓሲብኩም ዶ ትፈልጡ? እዚ ኩሉ ኣማኒ ክሪኦ ከሎ ንኣምላኽ ንምልጎ ተስየ ክጽሊ ከለኹ ዝሪኦም ነይረ ክዝምሩ ገሊኦም ኣብ ኮዶ ሃገር ንኣምላኽ ከመስግኑ ነይረ። ሰላም ተኮይኑ ግን እንታይ ኢና ክንከውን? ከመይ ኢና ክንከውን? እቲ ማስተር ፕላን ተዘይፈሊጥናዮ፣ እቲ ናይ እግዚኣብሔር ሓቀኛ መገዲ ተዘይኣቲና ኣብኡ ኩላህና በብመገዱ መጻ ዘንበለ እዩ ዝብለና። እምበኣር ሰይጣን ብጀካ ክሰርቕን ክሓርን ከጥፍእን ንኻልእ ኣይመጽእን ይብለና። ኣነ ግና ህይወት ምስ ተረፉ ምእንቲ ክረኽባ እየ ዝመጻኹ። እምበኣር ሰይጣን ዓመፅ ምስ ኮነ ኣብዚ ምድሪ፣ ምድሪ ዓሚፃ። መጽሓፍ ቅዱስ ኣምላኽ እዛ ዓለም እዚኣ ሰይጣን ኮይኑ፣ ኣብዛ ዓለም እዚኣ ካብ ንሓቂ ሓሶት ይእመን፣ ካብ ንጽድቂ ዓመፅ ይእመን፣ ካብ ቅድስና ርኽሰት ይቕበል ሰብ። ኣብዛ ዓለም እዚኣ ሓቀኛ ትኾይንካ ኣኺልካ እዩ። ጸላይ እንድሕር ኮይንካ፣ ንኣምላኽ ትደሊ እንተ ደኣ ኮይንካ፣ መጽሓፍ ቅዱስ እቶም ብክርስቶስ የሱስ ብፍርሃት እግዚኣብሔር ክነብሩ ዝደልዩ ኩሎም እንታይ ትብል እታ ቃል? ክስደዱ እዮም። ሕጂ ብፍርሃት እግዚኣብሔር ክትኣቱ ክትወፅእ እንድሕር ጀሚርካ፣ ሽዑ ጸላኢ የስተብህለልካ። እዚ ናይ ሓቂ ውግእ ሎሚ መጺኡ ኣሎ። እዚ ናይ ብሓቂ ኣብቲ መስም ሽዑ ውግእ ትሪኦ። ሪል ምስቲ ዘርኢ ዝጀመረ ውግእ ምሳኻ ትሪኦ፣ ምስ ማሕበር ትሪኦ። እምበኣር ኣሕዋተይ፣ ኣብዚ ምድሪ ሰይጣን ርእሱ እዩ ዝሕውስ። ርእሱ እዩ ዝሕውስ። ከም ዝበልኩም ዓንቶይ ብቐትለት። ንኣብነት ኤግዛምፕል ክበኩም እየ። ንሕና ሕጂ መብዛሕትኡ እዋን ርኹስ መንፈስ ዝሓዞ ጥራይ እዩ ዝመስለና። ርኹስ መንፈስ ተቆጻጸሮ ሰብ እሱ ጥራይ እዩ እቲ መንፈስ ዝዋጋእ ዝመስለና። እቲ ዝኸፍአ ናይ ሰይጣን ስውር ኣሰራርሓ ሰብ ብኣእምሮኡ ከሎ ምስ ነፍሱ ተሓዊሱ ሰይጣን ክሰርሕ ከሎ ከርእየኩም ኢኻ መጽሓፍ ቅዱስ። ኣብ መጽሓፍ ኢዮብ ክወስደኩም እሞ፣ መጽሓፍ ኢዮብ ኣብኡ እንድሕር ከይድና፣ ሰይጣን ናብቲ ናይ እግዚኣብሔር ዝፋን ደይቡ፣ ደሓር ንኢዮብ ከሲስዎ። ምስ ከሰሶ እንታይ ኢልዎ መስለኩም? ዋ፣ ቀጺርካዮ ኣለኻ፣ ኩሉ ሂብካዮ ኣለኻ፣ እሞ እንታይ ኮይኑ እሞ ክሕደካ? እዚ ኩሉ እሞ ሕድጎ ደሓር ኢልዎ። ኣብታ ገጽካ እንተዘይክሒዱካስ፣ ኢድካ ዘርጊሕካ እሞ ንኹሉ ጥሪቱ ሃሰስ ኣይትብሎን ኢልዎ። ኣብታ ገጽካ እንተዘይክሒዱካ፣ ኣብ ትግርኛ ሕጂ እንተዘይክሒዱካ እያ ትብል። ኣብ እንግሊዝኛ ረኣይዋ፣ ኣብ እብራይስጢ ረኣይዋ፣ እንተዘይረጊምካ እያ ትብል። ብዘይ መንፈስ ቅዱስ የሱስ ጎይታ እዩ ክብል ዝኽእል የለን። ብዘይ መንፈስ ሰይጣን የሱስ ርጉም እዩ ክብል ዝኽእል። መንፈስ ሰይጣን ጥራይ። ኣብ ገጽካ እንተዘይረጊምካ ክትሪኦ ኢኻ ኢሉ። ኢዮብ ንብረቱ ተወሲዱ፣ ኩሉ ጠፊኡ። እግዚኣብሔር ሃበ፣ እግዚኣብሔር ወሰደ፣ ስም እግዚኣብሔር ይባረኽ ኢሉ። ሽዑ ሰይጣን እንደገና ኣብ ናይ እግዚኣብሔር ዝፋን ደይቡ። እንደገና ደይቡ እንታይ ኢሉ መስለኩም? ጥዕንኡ ኣሎ። ምስ ጥዕንኡ እንተሎ ኮይኑ፣ እንታይ ኮይኑ? እንታይ ክብለካ? ጥዕንኡ እንዶ ቆረቡ ይዝረው ግበሮ ኢልዎ። ሕራይ ነፍሱ ጥራይ እምበር። ሽዑ ቆርበቱ ከይተረፈ ፎፍ ኢሉ ኣብ መሬት በጥ ኢሉ በቃ። ሽዑ መን መጽያ መስለኩም? ሰበይቱ። እቲ ሰበይቱ ልክዕ እታ ሰይጣን ንእግዚኣብሔር ዝበሎ ከም ዘላታ ቃል፣ ዋላ ብእብራይስጢ ረኣይዋ፣ ዋላ ብእንግሊዝኛ ረኣይዋ፣ ዋላ ኣብ ትግርኛ ረኣይዋ፣ ቃል ብቓላ። እታ ሰበይቱ ከዓ ገና ዶ ፍጹም ኮንካ ጸኒዕካ ትነብር ኣለኻ ኢላቶ። ንኣምላኽ ግዳ፣ እንተዘይክሒዱካ ንኣምላኽ ግዳ ክሓዶ እሞ ሙት ኢላቶ። ኣብቲ እብራይስጢ ኮነ ኣብ እንግሊዝኛ ንኣምላኽ እንዶ ግዳ ርገሞ እሞ ሙት እያ ትብል። እዛ ሰበይቲ እዚኣ ኣይተረድኣን እኮ። ቅድሚኡ ኣማኒት ነይራ ክትከውን ትኽእል እያ። ሕጂ ግን መን እዩ ዝግለጽ ዘሎ? ሕጂ እሳ ተደኣ ሓቲትካያ ትዝምር እውን ትኸውን። ከምዚ ሓንሳብ ሓንሳብ ናህና ፔንቴኮስታል ብልሳን እውን ትጽሊ ትኸውን። ነገር ግን ኣብቲ ኣእምሮኣ ርእሳ ትገልጸሉ ዲያብሎስ እዩ። ንኣምላኽ እንዳ ግዳ ርገሞ እሞ ሙት ኢላቶ። ሓንሳብ ሓንሳብ ብቐረባኻ ሰብ እኳ እዩ። ብኣማኒ፣ ወላ ነብሰይ ከእትዋ ብኣገልጋሊ፣ ሓንሳብ ሓንሳብ ንሕና ከይተረፈ። እቲ ማስተር ፕላን እንተዘይፈሊጥካዮ፣ ብኣኻ ገልጽ ሰይጣን ርእሱ። ኣይፈለጥካዮን። እዛ ሰብ እዚኣ እኮ ሕጂ ኣይተረድኣን እኮ። ኢንፋክት፣ ኣብ ሓድሽ ኪዳን ተወሲደኩም፣ ጴጥሮስ ንየሱስ ክርስቶስ ኣማውትኡ ከምዚ ኢለ ክመውት እየ ምስ በለስ፣ ዋእ፣ ካባኻ እባ ኣርሕቆ ምስ በሎ፣ የሱስ ግልጽ ኢሉ ንጴጥሮስ እኮ እዩ። ሰይጣን፣ እንኳዕ የሱስ ኮነ እኮ እምበር መሊሱ ጴጥሮስ ምገንሖ፣ ንመን ደኣ ኢኻ በኢየሱስ ስም ትብሎ? ወዲ ኣምላኽ የሱስ ስለ ዝኾነ እምበር። ንመን ደኣ ኢኻ ምኽንያት ርኢኹም? የሱስ እንኳዕ ኮነ እቲ ኩሉ ዝፈልጥ። ሰይጣን ካባይ ርሓቕ ሰይጣን ኢሉ። የሱስ ኣብ ዘለዎ ኣጋንንቲ ኣለዉ ድዮም? የለውን። ሰይጣን ግን ምስ ርእሱ፣ ምስ ነፍሲ ሰብ ተሓዊሱ ሓደገኛ እዩ። ሎሚ ኣሸጊሩ ዘሎ እዚ ኡይ ዝብል ጋኔን ቀሊል እንድዩ። እሱ ደኣ ስም የሱስ ትጽዋዓሉ ሓነግነግ ኢሉ ኸይድ። ምስ ነፍሲ ሰብ ዝተሓወሰ፣ ምስ ነፍሲ ሰብ፣ ብስም የሱስ ተበልካዮ፣ ብስም የሱስ ብለካ። ክንዲ 10 ኢኻ፣ ብስም የሱስ፣ እግዚኣብሔር ግን ዓኻ፣ ንመን ደኣ ኢኻ እብለካ፣ ትብለካ ወይ ድማ። ሓደ ነገር ግን ኣሎ ኣሕዋተይ። ናይ ካልእ ሰብ ኣይኮንኩን፣ ናይ ርእሰይ እየ ክነግረኩም ሕጂ ኣሕዋተይ። ነፍሱይ ምስ ነፍሰይ ተሓዊሱ ጸላኢ ከይጥቀመለይ ምእንቲ ክጥንቀቕ ኣለኒ ማለት እዩ። ናይ እግዚኣብሔር ፕላን ኢለኩም ኣለኹ ሕጂ። ጽድቂ ክትርእዩ ከለኹም፣ ድንጋጸ ክትርእዩ ከለኹም፣ ምሕረት ክትርእዩ ከለኹም፣ ርሕራሐ ክትርእዩ ከለኹም፣ ከምቲ ናይ ሰማይ ኣቦኹም ርሕሩሕ ዝኾነ ርሕሩሓት ኩኑ። ርሕራሐ በይኑ እዩ ርሕሩሕ። እንኮ የሱስ ጥራይ እዩ ርሕሩሕ። ኣባኻ ኮይኑ ግን ርሕራሐ ኮይኑ ይግለጽ። ርሕራሐ ተሪኢኹም፣ ኣታ ክብሪ ንየሱስ። የሱስ ርሕራሐ ኮይኑ ተገሊጹ። ድንጋጸ ተሪኢኹም፣ ኣታ እቲ ደንጋጺ የሱስ ክብሪ። ሰብ ክድንግጽ እንድሕር ርእየዮ፣ ድንጋጽ እንድሕር ርእየዮ፣ ንመን እዩ ድንጋጺ በይኑ እዩ። ድንጋጸ ኮይኑ የሱስ ተገሊጹ ብኡ፣ ርሕራሐ ኮይኑ ብኡ ተገሊጹ፣ ልግስና ኮይኑ ብኡ ተገሊጹ፣ ፍቕሪ ኮይኑ ብኣ ተገሊጹ፣ ህይወት ኮይኑ ብኡ ተገሊጹ። በይኑ እዩ ህይወት፣ በይኑ እዩ ፍቕሪ፣ በይኑ እዩ ርሕሩሕ፣ በይኑ እዩ ደንጋጺ፣ በይኑ እዩ ለዋህ። እቲ ፍልልይ ኣሕዋተይ፣ እቲ ክፉእ ተንኮል፣ ጭካነ፣ ዓመፃ ኮይኑ ምስ ነፍስና ተሓዊሱ ሕጂ ንዓና ከዓ ይፍለጥ ፐርፐስ። ስለዚ ሕጂ እንታይ እዩ ናይ እግዚኣብሔር ሓቀኛ ማስተር ፕላን ስለ ዘይብልካ ይፃወተልካ። ሕጂ ኣብ ቤት እግዚኣብሔር ቀንዲ ሎሚ ዝፃወተሎም ሰይጣን ኣክቹዋሊ ጴንጤ እዮም። እቲኦም ኦልሬዲ መፅሓፍ ቅዱስ እቲ ወዲ ዓመፃ በየኒ ዝዓይ ዘለኹ ቀደም ኣባኻትኩም ይሰርሕ ነይሩ። ኤፌሶን ምዕራፍ 2። ሕጂ ከዓ ኣብቶም ዘይኣምኑ ኣብኦም ኦልሬዲ ይዓይ ኣሎ። እቲኣቶም ኮንትሮል ገይርዎም እዩ። ንዓና ግን ትሪኢኹም ነፍስኻ እዩ። ስለዚ ኣብ ቤት ኣምላኽ ሓንሳብ ሓንሳብ እንድሕር ገለ ርኢኹም ሓዴና ሓዴና ማለት እዩ። ደሓን ገለ ክኸውን ከሎ ሓዴና ምስ ነፍስና ተሓዊሱ ኣሎ። ሓዴና ይጥቀመልና ኣሎ። ኣይ ናይ ምዃኑ ሕጂ እንታይ ክብል ክፈርድ ኣይደለኹን ኣሕዋተይ። ኣነ ክጥንቀቕ ኣለኒ። ኣብ ርእስና ተንፈርድ ኢሉ ባሕለ ኣሚ ተኾነና ነርና። ኣነ ተልካ ኣነ ክጥንቀቕ ኣነ ክጋገ ተልካ እቲ ማስተር ፕላን ኣሕዋተይ ጸላኢ ብፍላይ ኣብ ዘመንና ምእንቲ ኣገልግሎት ክንብል፣ ምእንቲ መንፈሳዊ ፖዚሽን ክንብል ኣማኒ ሓሶት ክዛረብ ግብኦ ድዩ? ኣማኒ እወ ተይሉ እወ ይኸውን ደሎ ኣይኮነን። እንድሕር ተጋጊኹም ተጋጊኤ እምበር ኣብ ገዛ እንድሕር ከየለኻ ንኣብነት ሓንሳብ ሓንሳብ ምኽንያት ዘይብልና ኢና ንሕሱ። ምኽንያት የብልካን እኮ። You don't have any reason። ገለ ሳይኮሎጂስት ከይትህልው ደኣ ኣብዚ እምበር ካባይ ትበልፁ፣ ግን ፓቶሎጂካል ላየርስ ኢሎም ዝፅውዕዎ ነገር ኣሎ። ገሊኡ ሰብ ኣሎ ሲ ብዛዕባ ቁርሲ ሓቲትካዮ ሕጂ ሲ ሓቂ ይዛረብን። እንታይ ኣሎ እዩ ብዛዕባ ቁርሲ? ክርእየኩም ዝደለኹ ነገር ኣሎ ኣሕዋተይ። መፅሓፍ ቅዱስ ዓንተወይ እንታይ ኢለኩም? ቋንቋ ኣዲኡ ንሰይጣን ሓሶት እዩ። ሓሶት ኣብ ዘለዎ ኣብኡ ዲሞኒክ ኣክቲቪቲ ኣሎ። ስለዚ መፅሓፍ ንሓሶት ኔው በልዎ። ስለምንታይ እዩ ሰብ ዝባላዕ? ጴንጠ እንድሕር ኮይኑ ሓቂ እዩ ክዛረብ። ንሓድሕድኩም ሓቂ ተዛረቡ። ዝጎድኦ እኳ እንተኾነ ነቲ ዝመሓለሉ ዘይልውጦ። ናይ ኣምላኽ ሰብ እንተ ደኣ ይኸውን ኢልካ ይኸውን። ኣብ ኣሜሪካ ኢራቅ ክኸዱ ከለዉ ውግእ ኮሊን ፓወል ዝበሃል ናይ ወፃኢ ጉዳይ ሚኒስቴር እዩ ነይርዎም። ጀነራል ከዓ እዩ ነይሩ እሱ ቅድሚ። ሕጂ እንታይ እዩ ዝፍለጥ ኮሊን ፓወል ኢሎሞ? እንድሕር ደኣ ኣይኮነን ኢሉ ኣይኮነን እዩ። ሓቂ እዩ ዝዛረብ ኩሉ ሻዕ። ኩሉ ሰብ ኣብቲ ብምሉእ ፕሮፌሽኑ ሲ ሓሶት ዝበሃል ተረኺብዎ ይፈልጥን እዩ። ደሓር እንታይ ክብሉ ሰሚዐ እዮም እቶም ኮሊን ፓወል ተዘይዛረቦ ነይሩ እቲ ኣብ ዩናይትድ ኔሽን ወይ ከዓ ኣብቲ ኮንግረስ ሲ ንሱ ስለ ተዛረቦ ኢና ንውግእ ከይድና ኢሎም። He never lied። ኣብ ህይወቱ ብምሉኡ ዝሰርዖ እንታይ እዩ? ሪላያብል ሰብ እዩ። ኣቱም ኣሕዋት ናይ እግዚኣብሔር ሰብ መንፈሳዊ ሰብ ሓሶት ዝገልጾ ሰይጣን ጥራይ እዩ። ቋንቋ ኣደ ሰይጣን ትዛረብ ኣለኻ ማለት ከምዚ ሕጂ ፍሬንች ዝዛረቡ ተለኹም ኮይንኩም ናብ ፍሬንች ፍሊፕ ወይ ከዓ ናብ ስዋሂሊ እዞም ደቅና ገብሩ ይኹን እዮም ፍሊፕ ክገብሩ ይኽእሉ እዮም። ቋንቋኦም ናይ ኣዲኦም ተኮይኑ ብፍላይ ሓሶት ክንዛረብ ከለና ኢሚዲየትሊ ኣብ መንፈሳዊ ዓለም ቋንቋኡ ንሰይጣን ንዛረብ ኣለና ማለት እዩ። ኣብ ቤት እግዚኣብሔር ኩሉ ሓቂ ክኸውን ዝግብኦ ርእስና ሕጂ ኣንቲ ተለኩም ብመልክዕና ከም ምስልና ሰብ ንግበር ተለኩም መልክዕ ኣምላኽ ሒዙ ሰብ ሕጂ ኣብዚ ምድሪ ክንነብር ከለና ንመልክዕ ኣምላኽ ኢና ከነንፀባርቕ ዝግባን ኤክስፕረስ ክንገብር። Let them express us። ኣምላኽ እንታይ ኢሉ መስለኩም? ይኺድ እሞ ይግለጸኒ ኢሉ። መፅሓፍ ቅዱስ ኣብ ግብረ ሃዋርያት ምዕራፍ 5 ዝዝክርዎ ተኮይንኩም ሃናንያ ምስ ሰበይቱ ተማኺሩ ይብለና። ደሓር ጴጥሮስ ከምዚ ኢልዎ፣ በል ሃናንያ ኢልዎ፣ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ? ኮንትሮል ገይርዎ ማለት እዩ። ሕጂ ሓሶት ክትዛረብ ቀላል ድዩ ሓቀይ? ዋ፣ ገዛ ኣይትንእድዎን? ገዛ ሙሉእ ሸይጡ። ሎሚ ገዛ ሸይጥኩም ምፁ ተንበሃል። ናይ ብሓቂ እኮ ናይ ኣምላኽ ሰብ ዝወዲ። ትርድዎ ዘለኩም እኮ፣ ሃናንያ እኮ በዚ ናይዚ ዓዲ ክዛረብ እዩ። 20 ሚልዮን ሺሊንግ ሸይጥዎስ፣ እታ 10 ሚልዮን ንማሕበር እዩ፣ 10 ሚልዮን ኣትሪፍዎ። እዛ ናህና ዘመን ተመጺኻስ የለናን። ነገር ግን እዚ ሰብ እዚ ግን ሚንግል ገይሩ ሰይጣን ምስ ተሓዊሱስ፣ ጴጥሮስ በቲ ዝነበረ ግርማ ተንቢብኩሞስ ብጥቑ ክትሓልፍ ከማን ዘፍርህ እኮ እዩ። ግን ጋኒን ኣይኮነን። ሰይጣን ተሓዊሱ። ሕጂ ሓሶት ንምንታይ ከ ኣብዚ ከባቢ እዚ ሲ ቋንቋ ሰይጣን ትዛረብ? እቲ ላንጉጅ ንባዕሉ እኳ እዩ። ሰይጣን እቲ ላንጉጅ ናይ ሰይጣን እዩ ማለት። ላንጉጅ ሕጂ ብርእስኹም እስከ ሕሰብዋ ድሕሪ ሕጂ ወስኑ እስከ። ወላ ትጉዳእኹም፣ ወላ ይኹርዩ። ብዙሕ ግዜ ዘባልዓና እንታይ ተልኩም? ዘይሓቂ፣ ዘይሓቂ። መጽሓፍ ቅዱስ ንናቦት ክትቀትሎ ምስ ደለየ ኢዛቤል እንታይ ገይራ? ደቂ ቢልያል ኣምፅያትሉ። እቶም ደቂ ቢልያል እንታይ ገይሮም? ደቂ ቢልያል መጽሓፍ ቅዱስ ኣብ ካልኣይ ቆሮንቶስ ምዕራፍ 6 ቢልያል መን እዩ? ቢልያል ሰይጣን እኮ እዩ። ሕጂ ሊተራል ደቂ ሰይጣን እንታይ ቋንቋኦም ኢለኩም ኣለኹም? መፂኦም ሲ ንታቦት ኣምላኽን ንጉስን ክረግም ሰሚዕናዮ ኢሎም። ካበይ? ካብ ዜሮ። ቋንቋ ሰይጣን ክዛረቡ ጸገም የብሎምን። ንመን እዮም ዝገልጹ? ደቂ ቢልያል ኢሎም። ሕጂ ብስጋ ኢኻ ሰብ ትሪኦም ዘለኻ እምበር ሰይጣን መንፈስ ስለ ዝኾነ ኣይትሪኦን ኢኻ። እንታይ ኢኻ ትሪኦ? ብስርሑ። መጽሓፍ ቅዱስ ኣብ ሮሜ ምዕራፍ 1 እንታይ ኢሉ ብዛዕባ እግዚኣብሔር? ንሱ ብባህሪኡ እንታይ ኣይኮነን? ኣይረአን እዩ። መለኮታዊ ሓይሉን ግብሩን ግን ኣጸቢቑ ይረአ። ሕጂ ኣምላኽ ኣበይ ኣሎ ኢልኩም ኣይትፈትሹ። ኣምላኽ ክትርእይዎ ትኽእሉ ኢኹም። ኣብ ገሊኦም ሕያውነት ኮይኑ፣ that's God። ኣምላኽ እዩ። ሕያውነት ተሪኢኹም፣ ድንጋጸ፣ ክድንግጹ ተሪኢኹም ሰባት ናይ ብሓቂ ኣምላኽ እዩ ድንጋጸ ኮይኑ ኣብኦም ዝግለጽ ዘሎ። ደቂ ቢልያል ድማ ብለና ሕጂ ቋንቋ መጺኦም። ስለዚ ሓንሳብ ሓንሳብ ናይ ኢዛቤል መንፈስ ኢልና ንገንሕ እንዲና ሓቀይ። ናይ ኢዛቤል መንፈስ ዝሰርሓሉ መገዲ ግን ሓሶት እዩ። ተደልየኒ ኣሕዋተይ፣ ዘምጽኣ ዘለኹ እንታይ ይመስለኩም? ኣምላኽ ዝፈጠረና ምኽንያት ክንገልጾ እዩ ማለት እዩ። ኣምላኽ ከም መልክዕና ብምስልና ሰብ ንግበር ኢሉ። መልክዕ ኣምላኽ ኣብ ምድሪ ክግለጽ ዘልይወሉ እግዚኣብሔር። ድሕሪ ርኢኹም ሎሚ ሕጂ መልክዕ ኣምላኽ ኣሎ ዶ? መልክዕ ኣምላኽ ኣሎ ዶ ኣባኻ? መልክዕ ኣምላኽ ዶ ኣባኺ ኣሎ? ናይ ደገ መልክዕ ከይመስለኩም። የሱስ ክርስቶስ እታ ዓንተ ብክርስቶስ የሱስ ዝገበሮ ናይ ዘለኣለም ምኽሩ ትብል ኣንቢበልኩም ነይረ ዓንተ ወይ። የሱስ ክርስቶስ ኣብ ዕብራውያን ምዕራፍ 1 ንሱ ናይ ክብሩ ነጸብራቕን ቅርጺ ባህርዩን ከሎ ብለና። ንመን? ንእግዚኣብሔር ኣቦ ናይ ብሓቂ ሪፍሌክሽን እዩ። ሪፍሌክሽን እዩ። ሕጂ ፀሓይ ምሽ ተብርህ፣ ወርሒ ከ እንታይ ትገብር? ሪፍሌክት ትገብሮ፣ ተንጸባርቆ። እቲ ሓቀኛ ብርሃን ፀሓይ እያ፣ እቲ ሓቀኛ ብርሃን እግዚኣብሔር ኣቦ እዩ። ንሕና ግን ከነንጸባርቆ እዩ እግዚኣብሔር ዘለና። እምበኣር ኣሕዋተይ፣ ኣብቲ እንግሊዝኛ "His son is the radiance of his glory, the very image of his substance." ናይ ብሓቂ መልክዕ ኣምላኽ ሒዙ ተመላሊሱ ማለት እዩ። የሱስ ክርስቶስ ንእግዚኣብሔር ኣቦ፣ ንእግዚኣብሔር መንፈስ ቅዱስ ዝሓለፈ እዋን ፓስተር ኣክሊሉ ዝነግረና ነይሩ፣ 100% ገሊጽዎ። ገሊጹ። ነቲ ጋድሄድ ዝበሃል ሕጂ የሱስ ዝመጸሉ ምኽንያት ንመን እዩ ክገልጾ መጺኡ? ንእግዚኣብሔር ኣቦ። ስለዚ ክዛረብ ከሎ ብዙሕ ክዛረብ ይኽእል እየ። የሱስ ግና ኣቦይ ክሳብ ሕጂ ይገብር፣ ኣነ እውን እገብር ኢሉ መለሰሎም። ኣቦ ክገብር ከሎ የሱስ ይገብር። ሪፍሌክሽን እዩ። ኣቦይ ይሓስብ፣ ኣነ እገብር ኢሉ እግዚኣብሔር ጎይታ። ሕጂ የሱስ ክርስቶስ ኣነ ካብ ርእሰይ ሓንቲ የብለይን ኢሉ። ግና ኸ ዝተዋህበኒ፣ ሕጂ የሱስ ክርስቶስ ንመን እዩ ዝገልጾ ነይሩ ኣብዚ ምድሪ? ንእግዚኣብሔር ኣቦ። ከምቲ ኣቦ ኣፍቂሩኒ ዘሎ ኣነ እውን ከምኡ ኣፍቂረኩም ኣለኹ። ኣብ ፍቕረይ እንታይ እዩ? ኣቦ የፍቅር፣ የሱስ የፍቅር። ሪፍሌክሽን። የሱስ ኣብ ምድሪ ዝመጻሉ ምኽንያት ንእግዚኣብሔር ኣቦ ክገልጾ እዩ። ክገልጾ እዩ። ስለዚ ድማ እዩ ሓደ እኳ ንኣምላኽ ዝረኣየ የልቦን። እቲ ኣብ ሕቕፉ ኣቦኡ ዘሎ ሓደ ወዱ ንሱ ኣግሃዶ። የሱስ ኣብዚ ምድሪ እዚ ክመላለስ ከሎ ብምሉእ መምጽኢኡ ምኽንያት ነቲ ጋድ ሄድ ማኒፌስት ገይርዎ፣ ገሊጽዎ። መምጽኢኡ ዕላማ ነቲ ተመን ረጊጽዎ፣ እቲ ዘርኢ መጺኡ ጨፍሊቕዎ፣ ነቲ ጋድ ሄድ ንእግዚኣብሔር ኣቦ ኸዓ ብምልኣት ገሊጽዎ። ስለዚ እንታይ ኢሉ? ሓደ መዓልቲ ፊልጶስ እንታይ ኢልዎ? ዋ ሕጂስ ነቦ ጥራይ ኣርእየና እምበር። ድሓር እንታይ ኢልዎ? ንዓይ ዝረኣየ ነቦ ረኣየ። ንሕና ብስላሴ ንኣምን ኢና። ነገር ግን ንየሱስ ክርስቶስ ቅምጥ ኢሉ፣ ቅምጥ ኢሉ እታ እግዚኣብሔር ኣቦ ተዝመጽእ ልክዕ እታ የሱስ ዝገበራ ምገበረ። ከምታ የሱስ ዝደንገጻ ምደንገጸ። ከምታ የሱስ ዝፈወሳ ምፈወሰ። ከምታ የሱስ ዝሰጎማ ምሰጎመ። ንዓይ ዝረኣየ ነቦ ረኣየ ኢሉ። ክሳብ ሕጂ ዶ ኣይትፈልጠንን ኢኻ ኢሉ። የሱስ ክርስቶስ ናይ እግዚኣብሔር ምኽሪ ብየሱስ ክርስቶስ ዝፈጸሞ፣ ከምኡ ድማ ኣባና እግዚኣብሔር በታ ማሕበሩ ገይሩ ነቶም ስልጣናትን ሽመታትን እታ ናይ ዘለዓለም ጥበቡ ስልጣኑ ከርኢ ምስ ደለየ፣ እቲ ናይ እግዚኣብሔር ምኽሪ ናይ ዘለዓለም ምኽሩ ይብለና። እምበኣር ኣሕዋተይ፣ ኣነን ንስኻትኩምን መጀመርያ ክንፈልጦ ዝግባኣና ማእከል ኩሉ ኮስሞስ፣ እዛ ኣኼባ እዚ ብዛዕባ የሱስ እዩ። እቲ መዛሙር ብዛዕባ የሱስ እዩ። እቲ ናብራ ማእከል ናይ ኩሉ ዩኒቨርስ ብምሉኡ፣ ኮስሞስ ብምሉኡ፣ እንፈልጦን ዘይንፈልጦን ሰንተር ንሱ በይኑ እዩ። መጽሓፍ ቅዱስ ኣብ ሮሜ ምዕራፍ 11 ጳውሎስ ክዛረብ ከሎ 36 ኩሉ ካብኡ እዩ፣ ብኡ እዩ፣ ንዕኡ ድማ እዩ እሞ ንዕኡ ንዘለኣለም ክብሪ ይኹኖ ኢሉ። ሕጂ ካብኡ ብኡ ንኡ ተዓጽያ። ድሕሪ ሕጂ ነቶም ዘለዉ ነቲ ምእንትኦም ዝሞተን ዝተንስአን እምበር ንርእሶም ምእንቲ ከይነብሩ ንሱ ኣብ ክንዲ ኩላቶም ሞተ ይብለና። ሕዙን ኣሕዋት፣ ሕጂ ኣብ ልቢ እግዚኣብሔር ኣቦ ኣብቲ ዝፋን ኣምላኽ ተሪኢኹሞ እንሆ እንታይ ተቐሚጡ? ዝተሓርደ ገንሸል ዝመስል ብዘሎ መላእኽቲ፣ ብዘለዉ ስልጣናት፣ ብዘለዉ ሕልቅነታት፣ ሽመታት ብምሉኦም ዝግዝእዎ፣ ራዕራዕ እናበሉ ዝሰግድሉ፣ ዘመስግንዎ፣ ዘምልኽዎ ሓደ እዩ። ብቑዕ ሓደ እዩ። ነዚ እምበኣር ነዚና ክንነብር ተጸዊዕና። ክርእየኩም ሕጂ ኣሕዋተይ፣ ክንገልጾ ዝተጸዋዕናሉ ምኽንያት ሎማዓንቲ እንተ ኸኣልኩስ ብኽፋል ንእግዚኣብሔር ኣቦ ብወዲ የሱስ ክርስቶስ ኣባኻትኩም ክገልጾ እየ ዝመጽእ ዘለኹ ማለት እዩ። ክዝምሩ ክመጹ ከለዉ መዘምራን፣ ክተገልግሉ ክትመጹ ከለኹም፣ ንሰብ ሰላም ክትብልዎ ከለኹም፣ ክትሓቕፍዎ ከለኹም፣ it's about him። እሱ ዘይከብረሉ፣ ንሱ ልዕል ዘይብለሉ፣ ንሱ ዘይረኣየሉ፣ ንሱ ዘይስልጥነሉ ይትረፈና። ስለዚ ድማ እዩ ትርጉም ዘይብሉ። ኣብ መንፈሳዊ ዓለም ትርጉም ዝበሃል የብሉ። እምበኣር መጽሓፍ ቅዱስ ብዛዕባ ዳዊት ከምዚ ኢሉ፣ ዳዊት ኣብ ዘመኑ ንፍቓድ ኣምላኽ፣ ንምኽሪ ኣምላኽ ምስ ኣገልገለ ዓረፈ እያ ትብለና። ሕጂ ልክዕ ከምቲ ዝበልኩም ዓንተወይ ዳዊት ብህዋም ኣይኮነን ዝነብር ነይሩ። እቲ ናይ እግዚኣብሔር ፕላን ስለ ዝፈልጦ ኣብኡ ኮይኑ ይደክም ነይሩ። ሓቂ ይምለስ ግን ማለት እዩ። ሰብ ፍጹም ስለ ዘይኮነ ኣብኡ ኮይኑ ይወድቕ፣ ሰንከልከል ዝበሎ ግዜ ብዙሕ ኣሎ። ነገር ግን ምኽሪ ኣምላኽ ግን ተረዲእዎ እዩ። ሕጂ ንምኽሪ ኣምላኽ ምስ ኣገልገለ፣ ንመን የገልጊልዎ? ኣብ ዘመኑ፣ ኣብቲ እንግሊዝኛ to his own generation፣ ንወለዱ ምስ ኣገልገለ ዓረፈ እያ ትብል። ሕጂ ኣነን ንስኻትኩምን ናይ እግዚኣብሔር መደብ፣ ናይ እግዚኣብሔር ምኽሪ ኣለዎ ንዘመንና፣ ንዓኻ፣ ንዓኺ፣ ንዓይ ንነፍሲ ወከፍና ንዘመንና ከነገልግሎ ዝግብኣና ምኽሪ ኣምላኽ ኣሎና። እዚ ምኽሪ ኣምላኽ እዚ እምበኣር ኣሕዋተይ፣ ንየሱስ ክርስቶስ ዋላ ክንበልዕ ከለና it's about him። እንድሕር ደኣ ሰላም ትብሉ ኣለኹም ኮይንኩም ሰብ፣ ኣባኻትኩም ስ ንየሱስ ኣርእይዎ። የሱስ ብዛዕባ ሕጂ ኣብዛ ዓዲ፣ ኣብ ዓዲ እንግሊዝ ምርጫ ክኸውን ከሎ ሰበ ስልጣን ይመፁ ማለት እዩ። ሕጂ ሽዑ ሰላም እዮም ዝብሉኻ፣ ፅቡቅ ገይሮም ሕቁፍ እዮም ዘብሉኻ። ሕጂ ኢንፋክት ኣብ ዓዲ እንግሊዝ ናይ ፍትሒ ሚኒስተር ኮይና ዘላ ቅድሚ ምምራፃ፣ ቅድሚ ምርጫ ግዜ ፀዊዓትን ንዓይ ንሓደ ሓው ገለ ፀዊዓ ኣብ ኦፊሳ ክትምረፅ ኣለዋ። በጃኹም ሓግዙኒ፣ በቃ ሻሂ ዶ ሓይሽ ፀባ? ምክንያቱ ምርጫ ደልያ ኣላ ሽዑ። ሕጂ ሰላም ክንብሎም ከለና ሓንሳብ ሓንሳብ ንዓና ፌቨር ስለ ዝደለና ክኸውን የብሉ። ሰባት ክፈትውና ምእንቲ ክደንጉፅ፣ ኖ፣ ኖ፣ ኖ። ተደልዮም ይፍተውና፣ ተደልዮም ይንዓቑና፣ የሱስ ጥራይ ይረአ። ኣባናስ ንየሱስ ነርእዮም፣ የሱስ ክርእይዎ። ሓደ ሰብኣይ ሲ፣ ሓደ ዘንብብ፣ ሓደ ግዜ ስታይ ዘንቢበ ሲ፣ ኣብ ርሑቕ ዓዲ ኣብ ደቡብ ኣሜሪካ ሲ ሓደ ሚሽነሪ ኸይዱ። ደሓር እቲ ኣነባብርኡ ሲ ንክርስቶስ እዩ ዝመስል። ክርስቶስ ፍሉይ እዩ። ክስጉም ከሎ ኣሳጉምኡ ፍሉይ፣ ሰላምትኡ ፍሉይ፣ ንእግዚኣብሔር ኣቦ እዩ ዝመስል። እዚ ሰብ እዚ ገለ ኣዋርሕ ምስ ረኣዮ፣ ደሓር ሓደ መዓልቲ ነጊርዎ ብዛዕባ የሱስ ክርስቶስ ዘይትቕበል ገለ ኢልዎ። ደሓር ብሓፂር እንዶ ክሓተካ ኢልዎ፣ ናይ ጫካ ሰብ እዩ እቲ ሰብ። እዚ የሱስ ትብሎ ዘለኻ ንመን እዩ ዝመስል ኢልዎ። ንዓይ ዝመስል፣ ንዓኻ ዝመስል እንድሕር ኮይኑስ ክቕበሎ እየ ኢልዎ። ንየሱስ ሎሚ እስከ ክንደይ ኢና ቻለንጅ ክገብረኩም። ጎረባብትና ንዓና ምስ ረኣዩ ከምዚ እንድሕር ኮይኑ የሱስ ሸውዓተ ኣንጎሎ ሃድም። ንመን ክንገልጾ ስለ ንውዕል ኢና? የሱስ ኣብ ኣዒንቱ ድንጋጽ ኣለዎ፣ ኣብ ኣዒንቱ ምሕረት ኣለዎ። ኩሉ እንትንኡ ፍቕሪ እዩ። ኣዘራርብኡ፣ ኣሳጉምኡ ፍሉይ። ሕጂ ኣነ ንስኹምን ብዙሕ ግዜ ንጎይታ ክንገልጾ መድረኽ ከምዚ ናተይ ጥራይ ይመስለና ኸውን። ኖ፣ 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 ኖ። ናብራ እዩ። ክርስትና ናብራ እንታይ ማለት እዩ? ኣብ ስራሕ ክትከዱ ከለኹም ብዛዕባኡ እዩ። ሕጂ ንመን ክትገልጾ ኢኻ ክትፍትን ዘለካ? የሱስ። መጽሓፍ ቅዱስ ኣቶም ባሮት ከም ንጎይታ፣ ሕጂ ሎሚ ከዓ ኣቱማስ ትሰርሑ ወላ ክብለኩም እኽእል እየ ማለት እዩ። ክትከይድ ከለኻ ቤት ትምህርቲ ብዛዕባኻ ኣይኮነን። የሱስ ከመይ ገይሩ ይረአ? ናብራ ብምሉእ ብዛዕባ የሱስ እዩ። ጳውሎስ ከምዚ ኢሉ፣ "ንዓይ ህይወተይ ክርስቶስ እዩ" ኢሉ። ኣብ እንግሊዝኛ ተገርም ቃል እያ። "For me to live is Christ" እያ ትብል። ንዓይ ምንባር ማለት ክርስቶስ ኢሉ። ካልእ ወላ ሓንቲ ይብላን። ተወዲኣ። ምንባር ማለት ክርስቶስ እዩ ንዓይ። ንዓኻ ምንባር ማለት እንታይ ማለት? ንዓኺ ምንባር እስከ ንዓይ ምንባር ማለት ክርስቶስ እዩ። ደሓር ቅጽላ ምሟተይ ከዓ ረብሓ እዩ። እንተስ ብህይወት እንተኮይኑ እንተስ ብሞት ክርስቶስ ኣብ ስጋይ ወላ ትልኽ እናበለ ከሎስ ክርስቶስ። ስጋብ ሕጂ ተሰዊአ፣ ሕጂ እኳ ኣኺለ ኢሉ ኣብ ካልኣይ ጢሞቴዎስ። ሰናይ ጉዕዞ ተጓዒዘ ኢሉ፣ ተጋዲለ። ነታ እምነት ከዓ ሓለያ። ሕጂ ከዓ ናብቲ ዘዳለወለይ፣ ናብቲ ኣኽሊል ንዓይ ጥራይ ዘይኮነ ንኩሎም ተስፍኡ ዝጽበዩ ዘዳለዎ ናብኡ ከይድ ኣለኹ ኢሉ። ክሳብ ሽዓ ንዓይ ምንባር ማለት ሕጂ እግዚኣብሔር ንጳውሎስ ተርኢኻዮ፣ ንመን ትርኢ? ንክርስቶስ። ባዕሉ ክዛረብ ከሎ፣ "ከምቲ ኣነ ንክርስቶስ ዝመስሎ ዘለኹ ንዓይ ምሰሉ።" ጳውሎስ ሪኦ ከለኻ ናብርኡ ኩሉ የሱስ ኩሉ እንትንኡ ንመን መስል? ንእግዚኣብሔር ኣቦ። ጳውሎስ ከ ኩሉ እንትንኡ ንየሱስ ተነበረ ወላ ተይሉ ንየሱስ። እንድሕር ክበልዕ ኮይኑ ንየሱስ። ናብ መሓዛ ክኸይድ ኮይኑ ንየሱስ። ተሪኢኹሞ ወላ ኩሉ እንትንኡ ንየሱስ። ተተኣሲሩ ብመቑሖ ገይሮም ምስ ኣሰርዎ ንየሱስ። ክዛረብ ከሎ እንተለና ንኣኻትኩም እንተተጸለልና ንጎይታ ኩልንትንኡ ተሸይጡ እዩ፣ ተሸይጡ፣ ተሸይጡ። ሕጂ ዝነብረሉ ዝነበረ ዓላማ ኣብቲ ናይ እግዚኣብሔር ፕላን፣ ኣብቲ ናይ እግዚኣብሔር መደብ ኩልንትንኡ ወፊ። ስለዚ ድማ እዩ ክሳብ ሎም መዓንቲ ጳውሎስ ኩልንትንኡ ከምዛ ኣነ ቅምጥ ኢልካ ተሪኢኻያ። ሓደ መዓልቲ ሓደ ጋኔን ትዝክርዎ ዲኹም ደቂ ኣስቄዋ? ከውፅዎ ምስ ፈተኑ ሲ ኣብቲ እንግሊዝኛ ረኣይዎ ዋላ ኣብቲ ግሪክ ረኣይዎ እንታይ እያ ትብል መስለኩም? ኣነ ንየሱስ ዝፈልጦ ኣብ ትግርኛ ንጳውሎስ ኣይትሕቶን እያ ትብል። ደሓን ፅብቕቲ። ምክንያቱ ተሰኪፎም ግዲ ኮይኖም ስክፍታ እያ ትመስል። ኣብቲ ግሪክ ቋንቋ ንጳውሎስ ዝፈልጦ ንየሱስ ዝፈልጦ። ጳውሎስ ቅምጥ ኢሉ ንየሱስ እዩ ዝመስል። ስለዚ ንየሱስ ዝፈልጦ ንጳውሎስ ካፍ ንስኻትኩም ከታወት ሎሚ እስኪ ትፈልጡ ኢኹም ምሽ ኣጋንንቲ ሕጂ ክርኢና ከለዉ ከምዚ ዋ ቤት ኣድኮ ብኸምኡ እየ ዝሪኦ ክርኢና ካብ ሰብ ንዓቐና፣ ሰብ ንዓቐና። ኣብ ቅድሚ እቲ ዝፀውዓና እግዚኣብሔር ክርእየና ከሎ ኣብ መንፈሳዊ ዓለም፣ ሰይጣን ክርእየና ከሎ ኣብ መንፈስ፣ ኣብዚ ርኢኻ ምሽ ኣጋንንቲ ብሕሜት፣ ብሓሶት፣ ብዓለማውነት፣ ብኽፍኣት ዝተመልአ ሰብ እንታይ ክገብር መፂኦም ትብሉ? ይንዕቐዎ። ንገሊኦም ግን ኣፈልጦ። ንገሊኦም ግን እዚ ናይ ኣምላኽ ሰብ እዩ ይብሉ። ብሓቂ እቲ ኣምላኽ ዝንእዶ እዩ ንኡድ። ሎሚ ኣምላኽ ዶ ሕጂ እቲ ናብራና፣ እቲ ማስተር ፕላንና፣ ኣነባብራና፣ ህይወትና፣ መገድና በሙሉእ ኣብቲ ኣጀንዳ ናይ ሕጂ ናብ ንመን እዩ ዝገልጾ ኢኻ ትብል? ኣብ ቤተ ክርስቲያን ክትመፁ ከለኹም ብዛዕባኡ እዩ። ኣብ ገዛኹም ኣብ መደቀሲኹም ብዛዕባኡ እዩ። ተተማሃርኩም ንዕኡ፣ ተዘይተማሃርኩም ንዕኡ፣ ተሰራሕኩም፣ ተፃዓርኩም፣ ተሃብተምኩም፣ ኩሉ፣ ኩሉ ንክርስቶስ የሱስ ክንገልጾ። ሰባት ክርኢና ከለውሲ እንታይ ኢሉ ጳውሎስ ምስለኩም ክዛረብ ከሎ? ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ኮይኑ ዝነብር ዘሎ። እዚ ሕጂ ዝነብሮ ዘለኹ ከዓ ስለ ዝሞተለይ ወዲ ኣምላኽ የሱስ ክርስቶስ እዩ ዝነብር ዘለኹ ኢሉ። ኣነ ኣይኮን፣ ሕጂ ጳውሎስ ኣይኮነን። እዚ ኩሉ ንየሱስ ዝመስሎ ነበረ መን እዩ? ኣብ ልዕሊ ጳውሎስ የሱስ እዩ። ስለዚ እንድሕር ርኢኹሞ ጳውሎስ ብመውቃዕቲ ክምካሕ ከሎ፣ ሎሚ ኣማኒ ክምካሕ ከሎ ብምንታይ ዝምካሕ? እዋ ኣይፈልጥን። ትምክሕቲ ንምካሓሉ ብዙሕ ኣሎ። ጳውሎስ ግን ልዕሊ ማንም ተኣሲረ፣ ልዕሊ ማንም ዓሪቐ። ኣርገርመን ግልብጥሽ እኳ እዩ። ልዕሊ ማንም ጸሚኤ፣ ልዕሊ ማንም ዓሪቐ፣ ልዕሊ ማንም ተኣሲረ፣ ተገሪፈ። እዚ ማርኪ ናይ ወንጌል ኢሉ። እምበኣር ብዙሕ ግዜ ኣነ ኣምባሳደር ክርስቶስ እየ ንብል። ዋ፣ ኣምባሳደር እኮ ነቲ ዝለኣኾ እዩ ዝነብር። ኣምባሳደር ናይቲ ዝለኣኾ መንግስቲ ጥራይ ኣጀንዳ እዩ። ናይ ርእሱ ወላ ሓንቲ ይብሉ። ኣምባሳደር ይቕበል እሞ የተሓላልፍ፣ ይቕበል እሞ የተሓላልፍ። ናይ ርእሱ ዝበሃል ይብሉ። ኣምባሳደር ናይ ርእሱ እንተ ደኣ ክታይ ገይሩ፣ እንታይ ዝብሎ እቲ ፕሬዚደንት ድብል ኣቢሉ የለኻን እዩ ዝብሎ። ኣምባሳደር እየ ክንብል ከለና ናይቲ ናይ ሰማይ ልኡኽ ሓቀኛ ነቲ ኣጀንዳ ክንነብር ኣለና ማለት እዩ። መጽሓፍ ቅዱስ ሓንቲ ገለ ነጊርኩም ናብ ጸሎት ክንከይድ ኢና። ኣብ ማልታ ምስ ከደ ጳውሎስ፣ ማልታ መሊጠ ዝብል ኣብ ትግርኛ፣ እቶም ሰባት ምስ ረኣይዎ መጀመርያ ተመን ምስ ነኸሶ፣ ሕጂ ጳውሎስ ኩሉ እንትነው እታ ርእስ በቃ እቲ ናብ ርእሲ ብዛዕባ ክርስቶስ እዩ። ኣብታ መርከብ ከሎ ንክርስቶስ፣ እንተጠመየ ንክርስቶስ፣ እንተ ደሓር ምስ ወረደ ዕንጨይቲ ንዑ በጃኻትኩም ኢሉ ተመን ነኺስዎ ብለና። ብሓቂ እዝስ ኢሎም ኣምላኽ እኮ ካብቲ ክሓድጎ እንተደለየ፣ ኣብዚ ግን ክሓድጎ ስለ ዘይደለየ፣ ካብቲ ባሕሪ እኳ እንተወፀ፣ ኣብዚ ግን ኣምላኽ ክሓድጎ ክመውት ኢሎም። ንሱ ግና ብለና ኣምባሳደር እዩ። ብዙሕ ግዜ ናህና ከም ሰይጣን እናነበርናስ መንግስቲ ሰማያት ንፅበ ሰባት ኣለና። ናብራና ናብራ ሰይጣን። ኣብ ሰማይ ሰይጣን ቦታ የብሉን። ኣሕዋት ይስምዑኒ። ተመንጸግ መሰበሎ እዚ ኢሎም እንታይ ኢሎም? ኣምላኽ እዩ። ኣብኡ ኮይኑ ዝዓይ ዘሎ መን ኢለኩም? ፍሉይ እዩ። ኣነ ይኮንኩ ዝነብር ዘለኹ። ሕጂ ነዚ ዝብለኩም ዘለኹ ናብራ ክንነብር ኣምላኽ የድልየካ ማለት እዩ። ኣምላኽ ኣባኻ ኮይኑ ኮንትሮል ተዘይገይርካ፣ ሕጂ ሓቀኛ መሓሪ ኣምላኽ እዩ። እኳ ደኣ ምሕረት እዩ ንሱ። እዚ ምሕረት ዝኾነ ኣምላኽ ኣባኻ እንተ ደኣ ኣሎ፣ ምሕረት ኮይንካ ትግለጽ። እዚ ርሕሩሕ ዝኾነ ኣምላኽ ኣባኻ እንተ ደኣ ኮይኑ ገዚኡ፣ ርሕራሐ ኮይንካ ትግለጽ። እዚ ፍቕሪ ዝኾነ ኣምላኽ ኣባኻ እንተ ደኣ ኣሎ ኮይኑ፣ ፍቕሪ ኮይንካ ትግለጽ፣ መፍቀሪ ትኸውን። ሕጂ ብዙሕ ግዜ ንሕና ንሰባት ኢና ንንእል፣ ኣይኮነን ድዩ? ከም ዝበልኩም ዓንቶይ ኩሉ ካብኡ ንዕኡ ብኡ ስለ ዝኾነ ክብሪ ዝግብኦ በይኑ እዩ። ንምንታይ መስለኩም? ኣምላኽ ፍቕሪ እዩ። የፍቅር ኣይኮነን፣ ፍቕሪ እዩ። ንኸተፍቅር ኣምላኽ የድልየካ ማለት እዩ። ሓቀኛ ፍቕሪ ኣምላኽ ከተፍቅር ኣምላኽ ኣባኻ እንተ ደኣ ኣሎ ኮይኑ፣ እታ ፍቕሪ ናትካ ኣይኮነትን፣ ካባኻ ኣይኮነን። ኣምላኽ እዩ ኣባኻ ኮይኑ ዘፍቅር ዘሎ። ስለዚ ክብሪ ዝግብኦ መን እዩ? እግዚኣብሔር ኣቦ ብወዱ ብየሱስ ክርስቶስ። ከምቲ ናይ ሰማይ ኣቦኹም ርሕሩሕ ዝኾነ ንስኻትኩም ድማ ርሕሩሓት ኩኑ። ከምቲ ናይ ሰማይ ኣቦኹም ፍጹም ዝኾነ ንስኻትኩም ድማ። ሕጂ እቲ ፍጹም ዝኾነ ኣምላኽ፣ እቲ ርሕሩሕ ዝኾነ ኣምላኽ፣ እቲ መሓሪ ዝኾነ ኣምላኽ፣ እቲ ቅዱስ ዝኾነ ኣምላኽ፣ እቲ ጽድቂ ዝኾነ ኣምላኽ ኣባና እንተ ደኣ መጺኡ፣ ክንሰብኽ ተኽኢልና ጽቡቕ፣ ተዘሚርና ጽቡቕ፣ ኣይሰበኽና፣ ኣይዘመርና፣ ብህይወት ግን ኣብ መዓልታዊ ናብራና ኣብቲ ናይ ኣጀን ንምሉእ መዓልቲ ነቲ ዘርኢ፣ ነቲ ሓቀኛ ዘርኢ ንክርስቶስ የሱስ ክንገልጾ ንውዕል። ምሉእ መዓልቲ ኣባና ኮይኑ ክዛረብ ከሎ ዝዛረብ መን እዩ? ክርስቶስ እዩ። ክረትዕ ከሎ ዝረትዕ መን እዩ? ክርስቶስ እዩ። ክንዝምር ከለና ዝዝምር መን እዩ? ክርስቶስ እዩ። ክንሰብኽ ከለና ዝሰብኽ መን እዩ? ክርስቶስ እዩ። ሰላም ክንብል ከለና፣ ጋሻ ክንቅበል ከለና፣ ክንርሕርሕ ከለና፣ ከነገልግል ከለና፣ ሕጂ ከነገልግል ከለና ኣብዚ ኣባና ኮይኑ ዘገልግል መን እዩ? ሕጂ ክርስቶስ ከገልግል ከሎ ከጸብቐሉ ማለት እዩ። ወላ ምድሪ እንድሕር ወሉ ኢሉ የጸብቐሉ እዩ። ሕጂ እቲ ጎይታ እንገልጸሉ መገዲ ብዙሕ ግዜ ንዓና እንታይ ክመስለና ክእል እዩ? ተዘመርኩ፣ መዝሙር ጽቡቕ እዩ። ብመዝሙር ጎይታ ይግለጽ እዩ። ብመዝሙር ጥራይ ግን ኣይኮነን። ኣብ ሰሙን 1 ሰዓት ኣብኣ ተሰበኽኩ፣ ኖ፣ ኖ፣ ጽቡቕ እዩ ተሰበኽና፣ ጽቡቕ እዩ። 24 ሰዓት ግን ናብራና፣ ክርስትና ናብራ እዩ ማለት ይንበር እምበር ኣይንገርን እዩ። ክርስትና ይንበር እምበር፣ ሕጂ ሰብ ክዝምር ተኮይኑ እንታይ ክዝምር ዘለዎ? እንታይ ኢና ንዝምር? ኣቤት ህይወቱ። ህይወት ዘይብሉ መዝሙር እንድሕር ኮይኑ ሙዚቃን ድምፅን ማለት እዩ። ጅም ጅም በባ ብል እሞ፣ ሕጂ ግን መንፈስ ኣለዎ ዶ? መንፈስ ኣለዎ ዶ? ህይወት እንድሕር ዘይብሉ ኣምላኽ መንፈስ ቅዱስ ምስ ህይወት እዩ ዝወፅእ። ካባና ወፂኡ ህይወት ንሰባት ህይወት ክህልወና ኣለዎ። ህይወት ተዘይብልና ህይወት ክንህብ ኣይንኽእልን ኢና። ኣባና ህይወት ተላ ኣሎ ኮይኑ፣ ህይወት ብክርስቶስ የሱስ ንምዉታት፣ ዝደቀሱ፣ ንዝሓለፉ፣ ንዝደኸሙ፣ ንዝወደቁ፣ ንተሰብሩ ህይወት ክህብ ዝኽእል ህይወት ኣሎ ባና ማለት እዩ። ክርስትና ህይወት እዩ። ክርስትና ይንበር እዩ። ስለዚ እንድሕር ክሰብኽ ኮይነ ተረፍ ህይወተይ እየ ክሰብኽ ዘለኒ። ንስለ ስብከት ተሰቢኸኩም ሎሚ ሰሚዕኩሞ ትኾኑ፣ እዞም ሮቦት ገለ ኣለዉ። እዞም ቸርች ኦፍ ኢንግላንድ ብፍላይ ከምኡ ሓሳብ ኣለዎም። ድሕሪ ሕጂ ኣቕሽሽቲ ምቑጻር ገዲፎም፣ ፓስተራት ማለት እዩ። ስብከት እንድሕር ኮይኑ ሮቦት እውን መጺኡ እቲ ቃል ኣምላኽ ጣዕጣዕ ኣቢሉ ካብ ናህና ዝበለጸ ገይሩ ነቲ ኮምፒውተራይዝድ እዩ ክሰብኮ ይኽእል እዩ። ህይወት ግን የብሉን። መዝሙር ሰሚዕኩም ኣለኹም። ሙዚቃ ሎሚ ድምፂ ካብ ናይ ሰብ ንላዕሊ ሮቦት ይዝምር። ስለዚ መዘምራን እውን፣ ስለዚ ሮቦት ፓስተር፣ ሮቦት መዘምራን ጌርካ ከመይ እቲ መዝሙር ከመይ ዝበለ ናይ ሰማይ ዝመስል ዋው ኢሎም ዝዝምርዎ፣ መጀራ ይወፁ፣ ገለ ይወፁ። እቲ ስብከት ከዓ ካልእ እዩ፣ ህይወት ግን የብሉን። ህይወት ዘይብሉ ሰብ ህይወት ክህብ ኣይክእልን። ኣገልግሎት ተረፍ ህይወት እዩ። ምስ ነበርካዮ፣ ምስ ነበርካዮ፣ ምስ ነበርካዮ፣ ሽዑ ካብቲ ተረፍ ናብራኻ ኢኻ ትህብ። ኣገልግሎት ተረፍ ኣይኮነን። ኣገልግሎት ተረፍ ትነብር እሞ ትነብር፣ ትነብር። መዝሙር ህይወትካ ስለ ዝኾነ ኢኻ ትዝምር። ህይወትካ፣ መዝሙር ህይወትካ እምበር ትላመዶ ኣይኮነን። ከምዚ ህይወትካ እዩ። ምስ ህይወትካ ምሳኻ ስለ ዝኾነ ተተንፍሶ እዩ ማለት እዩ። ሕጂ ህይወት ስለ ዝኾነ ወፂኡ ንሰባት ህይወት ናይ ምሃብ ክእለት ኣለዎ። ስብከት ከዓ ህይወትካ እንተ ደኣ ኮይኑ ወፂኡ ንሰባት ከተንስኦም፣ ክዝንኖም፣ ከዕርዮም፣ ከመልሶም፣ ክረትዖም ይኽእል እዩ ማለት እዩ። ቅዱሳን ኣሕዋተይ፣ እምበኣር ክርስትና ህይወት እዩ። እግዚኣብሔር ክፈጥረና ከሎ ኣተኹ ወፃእኹ። ዝሓለፈ እዋን ኣብ ኣዲስ ኣበባ ከዕልሉኒ ከለዉ ኣሕዋሲ፣ ሓደ ግዜ ነዊሕ ግዜ ኩሉ ሰብሲ ብኣምሓርኛ ይተሓዙለይ፣ በጌታ ነህ፣ በጌታ ነህ እዩ ዝብል። ትምስክረሉ ምሽ፣ በጌታ ነኝ ይብሉኻ ማለት እዩ። እቲ ናብራ ግን ግልብጥሽ። ንሕና እውን ከምኡ ኢና ሎሚ፣ ንሕና ኣማኒ፣ ንዖም ኢለ ጥራይ ኣይኮንኩን። ንሕና ሎሚ እውን ኣማኒ፣ ኣማኒ፣ ኖ፣ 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 ሪኢኹም? ኣማኒ ናይ እግዚኣብሔር ሓሳብ፣ ነቲ ምኽሪ እቲ ዝነብር ርእሱ ዝሃበ ሰብ እዩ ማለት እዩ። ኣብዚ ምድሪ ተሓዋዊስካ ክትከይድ ትኽእል ኢኻ፣ ተሓዋዊስካ ሰባት። ሕጂ ኣነ ንባዕለይ ኣብ ማሕበር ከምኡ እየ ዝብሎም ኩሉ ሻዕ። ከምዚ ሰብ ተመዝጊቡ ኮፍ ኢሉ ጽቡቕ እዩ፣ ክብሪ ንኣምላኽ ይኹን። ኣብቲ ናይ ሰማይ ግን ክንደይኦም ግን የሻቕለኒ፣ የሻቕለኒ፣ ደርዚ ኢለ የሻቕለኒ። ኣብቲ ናይ ሰማይ መዝገብ ስሞም ተጻሕፈ ክንደይ ኮን ይኾኑ? ኣብ ፒው ዝተቐመጡ ብዙሓት ክኾኑ ይኽእሉ እዮም። ክብሪ ንኣምላኽ ይኹን። ኣብቲ ናይ ሰማይ መዝገብ ኣምላኽ ዝፈልጦም ከ ክንደይ እዮም? ሎሚ ኣምላኽ ይፈልጥ። ብሓቂ ኣብቲ ኣጀንዳ ናይ ኣምላኽ ርእስኹም ሂብኩም ነቲ ምኽሪ ዶ ትነብርዎ ኣለኹም? እቲ ሕቶ እዚ ኣሕዋተይ። እምበኣር ኣምላኽ የድልየና ኣሕዋተይ። ኣምላኽ የድልየኪ። እቲ ኣጀንዳ ክትፈልጦ ኣለካ። ናብራኻ ኩሉ ተደሊኻ ሃብትም፣ ተደሊኻ ድኸ፣ ተደሊኻ ተመሃር ኣይትመሃር፣ ብዛዕባኻ ኣይኮነን። ኣብዚ ምድሪ ነጊረኩም ዓንተ ወይ ዓበይቲ ይኹኑ፣ ሰበ ስልጣን ይኹኑ፣ ክንደይ ዝተሓላለኸ ዘለዎም ብዙሕ ግሩም፣ ናቲንግ፣ ናቲንግ። እዚ ናህና ኣምላኽ፣ እዚ ንዛረበሉ ዘለና ኣምላኽ እንታይ ፈጢሩ መስለኩም? ኣነ ሓንሳብ ሓንሳብ የንብብ እሞ፣ ሎሚ ኸዓ ከስፍሕዎ ጀሚሮም እንድዮም። እዚ ዩኒቨርሲቲ ኢሎም ዝፅውዕዎ ሲ፣ ሕጂ ኣብ ርእሰይ ብዛዕባ ኣምላኽ ክሓስብ ከለኹ ትዕቤቱ። ሎም እኮ 200 ቢልዮን ዝኾና ጋላክሲ ኣለዋ ኢሎመን። ኣብ ሓንቲ ነፍሲ ወከፍ ጋላክሲ ከዓ 200 ቢልዮን ዝኾና ከዋኽብቲ ኣለዋ ኢሎመን። ሕጂ እዚ ንዛረበሉ ዘለና ቀረባ እዋን ከዓ ሰሚዕኩሞ ትኾኑ BBC ሓንቲ ዝተረኽበት ብርሃን ነገር ሲ ነዛ ፀሓይናስ ብ500,000 ድያ ገለ ተዓፃፅፋ ማለት እዩ። ኮምፕሊትሊ ኣምላኽ ናህና ከምዚ ክሳይ ከይመስልኩም ፈፂሙ ዘይብፃሕ ዘይሕለም ክቡር ዓብይ ስልጡን እዩ። ንመን ከም እነምልኽ ኣብ ቅድሚ መን ከም ዘለና እግዚኣብሔር ዝፀዋዓና ተተማሂርኩም ክብሪ ንኣምላኹ። ተማሃሩ፣ ተማሃሩ፣ ተማሃሩ። ኣሜሪካ ተኸድኩም ኪዱ እግዚኣብሔር የቕንዓልኩም። ኤውሮጳ ተኸድኩም እግዚኣብሔር የቕንዓልኩም። ኣብዚ ኸድኩም ኣምላኽ ምሳኻትኩም ይኹን። ሓንቲ ነገር ፍለጡ ኣሕዋተይ፣ ብዛዕባኹም ኣይኮነን። ብዛዕባ ኣብዚ ሃለና እንተለና እትገብርዎ ኩሉ ብመን ግበርዎ ብለና? ብስም የሱስ ግበርዎ። ብኡኸ ንእግዚኣብሔር ኣቦኣ ናብራና ብምሉእ ተመርዓኹም ንጎይታ፣ በይንኹም ተነበርኩም ንጎይታ፣ ተተማሃርኩም ንጎይታ፣ ልዕል እንተበልኩም ኣብ ኩሉ ከመይ ጌርኩም ንክርስቶስ ትገልጽዎ? ከመይ ጌርና ክርስትና ናብራ ንገብሮ? ሙሉእ መዓልቲ 24/7፣ 24/7 ንገልጾ። ብፍላይ እኳ ክልተ ሓይልታት ስለ ዘለዉ ከይተረዳእና፣ ተረዲእና ኣይኮነን ዝገብሮ፣ ከይተረዳእና እቲ ክፉእ ንጴጥሮስ ካብ ኣሽክዖ፣ ንዓና ብዙሕ ግዜ የሽክዓና እዩ ማለት እዩ። ሕጂ ኩሉ ግዜ ኣዌር ክንገልጾ ዝግብኣና፣ ብፍላይ ናይ መጽሓፍ ቅዱስ ፕሪንሲፕል ቃል ኣምላኽ፣ ምስ ቃል ኣምላኽ፣ ምስ ጸሎት፣ ምስ ሕብረት ኣሕዋት ትሕት እናበልና፣ ትሕት እናበልና እንተኸይድና፣ ከምቲ ዓንተወይ ዝበልኩኹም፣ ብዛዕባኡ ስለ ዝኾነ ሰባት ክርእዩኹም ክጅምሩ እዮም። እቲ ኮኾብ ካብ ርሑቕ ምብራቕ እኳ እዮም መጺኦም። ኣበይ ኣሎ? ህፃን እኳ እዩ። ክንሪኦ፣ ክንሰግደሉ። ንመን? ንመን እዮም ክሰግድሉ? ንዮሴፍ? ዮሴፍ ደኣ ነይሩ እንዲ ቅድሚኡ 30 ዓመት ወይ 20 ዓመት። ንማርያም ኣይፋሎምን። እቲ ህፃን፣ እቲ ንጉስ፣ እቲ ኮር ናይ ኩሉ ነገር፣ እቲ ኣርእስቲ ኩሉ ነገር፣ ንሱ ካብ ርሑቕ ሃገር መጺና ኣለና። እንታይ ደሊኹም? ክንሰግደሉ። የሱስ ዘለዎ ኩሉ ኣለዎ። የሱስ ዘለዎ ኩሉ ኣለዎ። የሱስ ዘለዎ ኩሉ ኣለዎ። የሱስ ተለካ ይኣኽለካ ንሱ። ንሱ እኹልን ተረፍን እዩ። የሱስ ኣለኒ ይኣኽለኒ እስኪ በሉ። እስኪ ንጎይታ ክብሪ ሃብዎ። የሱስ ዘለዎ ይኣኽለኒ፣ ይኣኽለኒ፣ ይኣኽለኒ። ካብ ዘለናዮ ሓፍ ኢልና እስከ ንጸሊ ንእሽተይ። ጎይታ ይባርኩም። ሒዘኩም ይኸውን እየ። እስከ ኣእዳውና ኣልዒልና እስከ ቁሩብ ደቃይቕ እስኪ በዚ ቃል ክነስተንትን እስከ። ሰማዕቲ ቃል ጥራይ ኣይኩኑ፣ ገበርቲ ቃል ኩኑ እዩ ዝብል መጽሓፍ ቅዱስ። ርእስኹም እናጠበርኩም ሰማዕቲ ቃል ጥራይ ኣይትኹኑ እዩ ዝብል። እስከ ኣእዳውኩም ኣልዕሉ፣ ኣጆኹም እስከ ኣይትተሃወኹ። ናብራና ኣብዚ ቤት ኣምላኽ ስለምንታይ መጺኹም ኣለኹም? ስለምንታይ? Why are you here? የሱስ። ስለምንታይ ትነብሩ ኣለኹም? የሱስ። ስለምንታይ ተተንፍሱ ኣለኹም? እስትንፋስና ክሳብ ዘላ የሱስ ክንብል ኢና ኣሕዋተይ። የሱስ ናብራኻ ብዛዕባኻ ክኸውን እዩ እስከ በልዎ። እንተለኹ ንዓኻ፣ ተተኣሰርኩ ንዓኻ፣ ኣብ ቤት ማእሰርቲ ንዓኻ፣ ተጣዓመኒ ንዓኻ፣ ብመከራ ተሓለፍኩ ንዓኻ፣ ኩሉ ንዓኻ በልዎ እስከ። ኣነ እውን ሎሚ መዓልቲ ናይ ህይወተይ ማእከል እገብረካ ኣለኹ እስከ በልዎ። ንዓኻ ጥራይ ክገልጸካ እየ በልዎ። ኣብቲ ከም መልክዕኻ ክገልጾ እየ። ከይተረዳኣና መልክዕ ኣምላኽ ዘበላሸናዮ ኣሕዋተይ፣ ዝደወናዮ፣ ክሳብ ጎይታ ከለልይዎ ዘይክእሉ ዝገበርናዮ። ኣምላኽ ምሕረት ይግበር። ሕጂ ግና መልክዕ ኣምላኽ እቲ ጽባቐ እዩ። ርሕራሐ፣ ምሕረት፣ ፍቕሪ፣ ሓድነት፣ ትሕትና፣ እምነት፣ ህድኣት፣ ትዕግስቲ፣ ይኣኽለኒ ምባል። እስከ ኣእዳውኩም ኣልዒልኩም እስከ ቁሩብ ሰከንድታት እየ ሒዘኩም እየ። ፓስተር ገድፈለይ እየ። የስ። ብዘይ ብኡ ወላ ሓደ የብልናን። ምናልባት ኣእምሮኹም ትጭነቁ ተለኹም፣ ብፍሉይ ብፍላይ ትጭነቁ ሰባት ተለኹም፣ ኣእምሮኹም ብፍላይ ሰላም ዘይብልኩም፣ መጽሓፍ ቅዱስ ሰላም ዘይምህላው ካብ ኣምላኽ ኣይኮነን። ሰላም ዘይምህላው ካብ ኣምላኽ ኣይኮነን። ሰላም ምህላውን ዘይምህላው ምስ ሃገር፣ ምስ ኩነታት፣ ምስ ደረጃ ትምህርቲ፣ ምስ ካልእ እውን ዝኸይድ ኣይኮነን። ምስ ምንታይ ግን ይኸይድ መስለኩም? ምስቲ ናይ ሰላም ኣምላኽ ዘለካ ምትሕሓዝ። የሱስ መስፍን ሰላም እዩ ኣሕዋተይ። መስፍን ሰላም የሱስ ኣብ ዘለዎ ኣብኡ ሰላም ኣሎ ኣሕዋተይ። ሰላም ንዓና ኮይንናስ ንጎረባብትና ዝውሕዝ ሰላም ኣለና። ከምኡ እዩ ክህልወና ዘለዎ። መስፍን ሰላም የሱስ ዘለዎ ሰብ ካብኡ ዝውሕዝ ሰላም ኣለዎ። ሃሌሉያ። መንፈስ ቅዱስ። Yes Lord። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ። ተመስገን ጎይታ። ክንገልጸካ፣ ምኽርኻ ክንገልጽ ጎይታ፣ ኣብ ምድቃስና፣ ኣብ ምትንሳእና፣ ኣብ ቤትና፣ ኣብ መገሻና፣ ኣብ መገዲ፣ ኣብ ስራሕና፣ ኣብ ትምህርትና፣ ኣብ ኩሉ ነገር ክንገልጸካ ጎይታ ርድኣና። መልክዕኻ ክንገልጾ፣ ምስልኻ ከነርእያ ንዓለም። ናብራይ ተለዊጡ። ሃሌሉያ። ክንገልጸካ ንደሊ ኣለና። ሓይልኻ ክንገልጾ ንደሊ ኣለና። ክብርኻ ክንገልጾ ንደሊ ኣለና። ፈውስኻ ክንገልጾ ኣለና። ብኢየሱስ ክርስቶስ ስም ኣቦ፣ ኣብ ልዕሊ እዚ ናይ ጸልማት ሓይልታት ሎሚ ምሸት ክነድቅቆ ንደሊ ኣለና። ሎሚ ክብርኻ፣ ጉልበትካ፣ ስልጣንካ ብኢየሱስ ክርስቶስ ስም ጸልማት ዘበለ ይገፈፍ፣ ሰንሰለት ዘበለ ይበተኽ፣ ኣርዑት ዘበለ ይሰበር፣ ብኢየሱስ ስም ይሰበር። ኣጆኹም እስኪ ጸልዩ፣ ጸልዩ ኣጆኹም። ብኢየሱስ ክርስቶስ ስም ይሰበር። ሰላም ዝኸልእ መንፈስ፣ ሰላም ዝኸልእ መንፈስ። ኣብ ውሽጠይ እንታይ ዝስምዓኒ፣ ሰላም እትስእኑ ሰባት ኣለኹም፣ ኣእምሮኹም ዝጭነቕ፣ ብዙሕ ትጭነቑ፣ ብዙሕ ትጭነቑ ሰባት ኣለኹም። ጭንቀት፣ ጭንቀት፣ ጭንቀት። ርእስኹም እስኪ ሓዝዎ። ጭንቀት ኣይናትኩምን እዩ፣ ኣይቦትኡን እዩ። ኣባኻ ጭንቀት ቦታ የብሉን። ኣባኺ ጭንቀት ቦታ የብሉን። መስፍን ሰላም የሱስ ምሳኻ እዩ። መስፍን ሰላም የሱስ ኣብ ዘለዎ ወሓዚ ሰላም ኣሎ። ፍላጻ ጭንቀት ዝልእኽ መንፈስ፣ ኣርዑት ጭንቀት ዝሰድድ መንፈስ፣ ሰንሰለት ገይሩ ዝኣስር መንፈስ ብኢየሱስ ስም ይበተኽ። ብኢየሱስ ክርስቶስ ስም ይበተኽ። ብናዝሬታዊ ብኢየሱስ ስም ይበተኽ። ጭንቀት ዘበለ ኩሉ ሰላም የሱስ፣ ሰላም የሱስ፣ ሰላም የሱስ፣ ሰላም ንዓኻትኩም ይኹን። ሰላም ንዓኺ ይኹን። ተቐበሎ እስከ። ሰላም ንዓኻ ይኹን። ሰላም ንዓኻትኩም ይኹን። ሰላም ክርስቶስ የሱስ ምሳኻ ይኹን። ምሳኻ ምስ ቤትካን ይኹን። ንጎይታ ክብሪ ሃብዎ። የሱስ ክርስቶስ ጎይታ እዩ። ተባረኹ፣ ተባረኹ። ፓስተር ክብሪ።